ሳዳላማንዳ ሮባ ዲያላቦ ሻላካ ታላማንዳ ላቦሳ ሮማንዳ ላባዲያላ ማንዶ ሎቦሻ። ኢየሱስ፣ ሃሌሉያ፣ ሃሌሉያ። እቲ ዝተቐብጸ፣ ሃሌሉያ፣ ኣልኣዛር፣ እቲ ኢየሱስ ኣብዚ እንተዝህሉ ነይሩስ ምሓወየ ዝበሃሎ ዝነበረ ኣልኣዛር፣ ሃሌሉያ። ኢየሱስ ግን ሰዓቱ ሓልዩ፣ ሃሌሉያ፣ ደበኽ ኢሉ ከተንስኦ፣ ሃሌሉያ። ኢየሱስ ግን፣ ሃሌሉያ፣ ሰዓቱ ሓልዩ፣ ሃሌሉያ፣ ደበኽ ኢሉ መጺኡ። ግናኸ ደብዳበ እኳ ከይድወይ፣ መልእኽቲ እኳ ከይድወይ፣ እቲ ተፍቅሮ ሓውኻ ኣልኣዛርስ ሓሚሙ ኣሎ ኢሎሞ እኮ እዮም፣ ሃሌሉያ። ግናኸ ፈልጥ ነይሩ፣ ግን መዓልቲ ጽበ ነይሩ። ግናኸ ፈልጥ ነይሩ፣ ኢየሱስ እቲያ ሰዓት ጽበያ ነይሩ፣ ሃሌሉያ። ኣታ እብለካ ኣለኹ፣ እቲ ተፍቅሮ ኢየሱስ ኣይድንጉን እዩ። ኣብ ሰዓቱ ክመጸካ እዩ፣ ሃሌሉያ። እቲ ተፍቅርዮ ጎይታ ኣብ ሰዓቱ ክመጽእ እዩ፣ ሃሌሉያ። እቲ ተፍቅርዮ ኢየሱስ፣ ሃሌሉያ፣ ደበኽ ክብል እዩ ኣብ ሰዓቱ፣ ሃሌሉያ። ኣነ ግን ሎም መዓልቲ መሰውኤ ኮይነ፣ ሃሌሉያ፣ ክብሪ ክህቦ ንኢየሱስ፣ ሃሌሉያ። ክብሪ ክህቦ ነዚ ጎይታ፣ ሃሌሉያ። ኢየሱስ፣ ሃሌሉያ። ኢየሱስ፣ ሃሌሉያ። ማካታ ራባ ዲያላማንዳ ላቦ ሳላባ ሻካታ ላባ ዲያላማንዶ ሮቦ ዴሌ ማንታ ላባሳ ካታ ላቦ ዶሎሞን ዲያላባሳ። ኢየሱስ፣ ሃሌሉያ። ደበኽ ክብል እዩ። ኣሜን። ንሱ ደበኽ ክብል እዩ ክመጽእ ሰዓቱ ሓልዩ። ሃሌሉያ። ኣብቲ ሰዓቱ፣ ሃሌሉያ፣ ኣብቲ ግዚኡ፣ ሃሌሉያ። ኩሉ ገግዚኡ ኣለዎ። ኣሜን። ኩሉ ሰሰዓት ኣለዎ። ሃሌሉያ። ደበኽ ድማ ክብል እዩ ንሱ። ዝሞተ ነገር ናትካ ሽዑ ክትንስእ እዩ። ሃሌሉያ። ተስፋ ዝተቖርጸ ዘበለ ናትካ ሽዑ ክትንስእ እዩ። ሃሌሉያ። ሎሚ ግን፣ ሃሌሉያ፣ ኩነታተይ ኣይርእን ጣይ ንበል። ሃሌሉያ። እስኪ ኩነታተይ ኣይርእን፣ ዘለኽዎ ኣይርእን፣ ብፍጹም ኣይሓስቦን። ሃሌሉያ። እቲ መልእኽቲ ዝለኣኽኩሉ ኢየሱስ ደበኽ ክብል እዩ ንሱ። ሃሌሉያ። ክመጽእ እዩ። እቲ ጸሎተይ ዘይነዓቐ ኢየሱስ፣ ሃሌሉያ፣ ብፍጹም ኣይነዓቐንን። ሃሌሉያ። ኣብ ሰዓቱ ክመጽእ እዩ። ሃሌሉያ። ክመጽእ እዩ። ሃሌሉያ። ምላሽ ሒዙ ክመጽእ እዩ። ሃሌሉያ። ትንሳኤ ሒዙ ክመጽእ እዩ። ሃሌሉያ። ኢየሱስ። ማራባዲያ ላቦ ሻላማንዳ ላቦ። ኦ ኢየሱስ፣ ሃሌሉያ። ብኹነታተይ ዘይትልወጥ ኢየሱስ፣ ብኹነታተይ ዘይትልወጥ ጎይታ፣ ብኹነታተይ ዘይትቕየር ኢየሱስ፣ ብኹነታተይ ዘይትልወጥ ኢየሱስ፣ ሃሌሉያ። ብኹነታተይ ዘይትግመት ኢየሱስ፣ ብኹነታተይ ዘይትልወጥ ኢየሱስ፣ ሃሌሉያ። ኢየሱስ፣ ክብሪ ንህበካ ኣለና ሎሚ። ልዕል ነብለካ ኣለና። ሃሌሉያ፣ ሃሌሉያ። ልዕል ነብለካ ኢየሱስ። ተመስገን፣ ተመስገን ኢየሱስ፣ ተመስገን ጎይታ፣ ተመስገን ኢየሱስ። ሃሌሉያ። ከምቲ ጳውሎስን ሲላስን ኩነታቶም እኳ ይረኣዩኒ፣ ደበኽ ግን ኢሉ ብሰዓትኻ ኢየሱስ። ሃሌሉያ። ምንቅጥቃጥ ምድሪ ኮይኑ፣ ሃሌሉያ፣ ክሳብ ኩሉ ማእሰርቲ ክሳብ ዝበታተን ደበኽ ኢሉ መጺኻ ኢየሱስ ኣብ ሰዓቱ። ሃሌሉያ። ሎሚ ድማ ኢየሱስ ደበኽ ክብል እዩ ኣብዚ ቦታ። ኣሜን። ሃሌሉያ። ደበኽ ክብል እዩ። ሃሌሉያ። ኢየሱስ ድማ ኣብ ሰዓቱ ድማ እሱ ደበኽ ክብል እዩ። ሃሌሉያ። ሕጂ ግን ከመስግን እየ። ሕጂ ግን ኣይክተሓዝን እየ። ደው ኣይክብልን እየ። ኣእምሮይን ሓሳበይን ኩሉ ነገረይን ነፍሰይን፣ ሃሌሉያ፣ ኣእዳወይ ምስናይ ልበይ ናብ ጎይታ ከልዕል እየ ንበል እስከ። ሃሌሉያ። ሎሚ ኣእዳወይ ምስናይ ልበይ፣ ሃሌሉያ፣ ንጎይታ ክብሪ ክህብ እየ። ጸላኢ እንዳሰምዐ፣ ሃሌሉያ፣ እቶም ጸላእተይ እንዳሰምዑ፣ ዓይኖም እንዳረየ፣ ሃሌሉያ፣ ነቲ ዝፈጠረኒ ኣምላኽ፣ ነቲ ህይወት ዝሃበኒ ኢየሱስ፣ ሃሌሉያ፣ ክብሪ ክህብ እየ። ሃሌሉያ። ልዕል ከብሎ እየ። ሃሌሉያ። ጸላእተይ እኳ ንጎይታ ክብሪ ከይህብ ብብዙሕ እንተ ተቃወሙኒ፣ ኣነ ግን ደው ክብል እየ። ሃሌሉያ። ኣብቲ መሰዊኤ ኮይነ፣ ሃሌሉያ፣ ደው ክብል እየ ኢየሱስ። ሃሌሉያ። ክብሪ ንጎይታ ይኹን። ክብሪ ነቲ ኣምላኽ፣ ሃሌሉያ። ክብሪ ነቲ መድሓኒ፣ ሃሌሉያ። ክብሪ ነቲ ህይወት ዝህበና ዘሎ። ክብሪ ነቲ ንሓጥኣን ንጻድቃናት ኩሉ ማይ ዘህሪሙ ዝቕልብ ዘሎ ኢየሱስ፣ ሃሌሉያ። ተመስገን። ክብሪ ንህበካ፣ ሃሌሉያ። ተመስገን ኢየሱስ። ነፍሰይ ተመስግነካ፣ ነፍሰይ ክብሪ ትበካ፣ ነፍሰይ ተመስግነካ፣ ነፍሰይ ክብሪ ትህበካ፣ ነፍሰይ ተመስግነካ፣ ነፍሰይ ትጽውዓካ፣ ነፍሰይ ትጭብጭበልካ፣ ነፍሰይ እልል ትብለልካ፣ ነፍሰይ ትጽውዓካ፣ ነፍሰይ ተኽብረካ፣ ነፍሰይ ትውድሰካ፣ ነፍሰይ ተኽብረካ፣ ነፍሰይ ትሕት ትብለልካ፣ ነፍሰይ ትባርኸካ፣ ነፍሰይ ትውድሰካ፣ ነፍሰይ ተኽብረካ። እወ የሱስ፣ እወ ጎይታይ፣ እወ የሱስ፣ እወ ፍትወይ፣ እወ መድሕነይ፣ እወ ህይወተይ፣ እወ ሰላመይ። ሃሌሉያ፣ ሃሌሉያ። እስኪ ብጎይታ ደስ ይበልኩም። ሃሌሉያ። ብጎይታ ሓይልኹም ይተሓደስ እብል ኣለኹ። ሓይልኹም ይበርትዕ በኢየሱስ ስም። ሓይልኹም፣ ሃሌሉያ፣ በርትዑ። ሃሌሉያ። ብኢየሱስ፣ ሃሌሉያ፣ በርትዑ። ብኢየሱስ፣ ሃሌሉያ፣ ሓይልኹም ይተሓደስ። ብኢየሱስ፣ ሃሌሉያ፣ መመሊስኩም ናብ በረኽቲ። ሃሌሉያ። ማካታራቦ ሻላማንዳላባ ሳካታላማንዳላቦሳ ራንዳላቦ ዴሌቦ ሻካታላማንዳላቦሳ። ኣታ እቲ ናትና ጎይታ ፍሉይ እዩ። ሃሌሉያ። እቲ ናትና ጎይታ ብኹነታት ኣይልወጥኒ፣ ብኹነታት ኣይቅየርኒ። ሃሌሉያ። ንሱ ሃፍትና እዩ። ሃሌሉያ። ንሱ ዋልታና እዩ። ሃሌሉያ። ማካታራባዲያላ ማንዳላቦ ሻላባዲያላ ማንዳ። እምነት ኣለና። ሃሌሉያ። ንዓለም ክኹንና ዝኽእል እምነት ኣለና። ሃሌሉያ። 3 ዓመት ማይ ከይሃርም ዝኾነ እምነት። ሃሌሉያ። እምነት ናይ ኤልያስ። ሃሌሉያ። እዚ ጎይታ እዚ፣ ሃሌሉያ፣ በፍጹም ጸሎትካ ዘይርስዕ ጎይታ እዩ። ሃሌሉያ። ምላሽ ሒዙ ክመጽእ እዩ። ኣብ ሰዓቱ ምላሽ ሒዙ ክመጽእ እዩ። ኣብ ሰዓቱ፣ ሃሌሉያ፣ ዝሞተ ነገር ናትካ ምላሽ ሒዙ ክመጽእ እዩ ኢየሱስ። ሃሌሉያ። ሎሚ ግን ኢየሱስ ክኸብር እዩ። ሎሚ ግን፣ ሃሌሉያ፣ ምላሽ ሒዙ ኸዓ ክመጽእ እዩ። ሃሌሉያ። ሎሚ ግን፣ ሃሌሉያ፣ ዝሞተ ከተንስእ ድማ ክመጽእ እዩ። ሃሌሉያ። ኢየሱስ፣ ሃሌሉያ፣ ይኣምን። ሃሌሉያ። እስከ ይኣምን በሉ። ሃሌሉያ። ይኣምን። ሃሌሉያ። ከመይ ይኣምኖ እንዴ እቲ ዘምልኾ። ሃሌሉያ። ከመይ ይኣምኖ እንዴ እቲ ዝጸለኽዎ። ሃሌሉያ። ምላሽ ሒዙ ከም ዝመጸለይ። ሃሌሉያ። ኢየሱስ፣ ሃሌሉያ። ኢየሱስ፣ ሃሌሉያ። ማካታ ኣራባንዳላቦሳ ሮቦ ሻካታላማንዳላቦሳ። እስከ ኢዳውኩም፣ ሃሌሉያ፣ ኣብ ግንባርኩም መቐምጡ። ኩላኩም፣ ኩላኩም እዳውኩም ኣብ ግንባርኩም። ናብ ኣእምሮይ ዝውርወር ዘበለ ምኽሪ ናይ ጸላኢ በጌታ በኢየሱስ ስም ዝወደቐ ይኹን በሎ። ሃሌሉያ። በጌታ በኢየሱስ ስም ናባይ ሓሳባይ ክሰርቕ ዝመጽእ ዘበለ ናይ ጸልማት ምኽሪ፣ ሓሳባይ ክወስድ ዝመጽእ ናይ ጸልማት ምኽሪ በኢየሱስ ስም ዝተዓጽወ ይኹን እብል ኣለኹ። ይተዓጾ በኢየሱስ ስም። ኣእምሮ ዝሓዘ ዘበለ፣ ዝዓረደ ዘበለ፣ ብጌታ በኢየሱስ ስም ዝውርወር ዘበለ ቀስቲ በጌታ በኢየሱስ ስም ከም ዘይሰርሕ ይኹን ንብል ኣለና። ናይ ጸልማት ናይ ሲኦል ምኽሪ ዝውርወር ዘበለ፣ ኣብ ኣእምሮ ዝምርወር ዘበለ ክፉእ በጌታ በኢየሱስ ስም ማዕጾ ዝተዓጽወ ይኹን ንብል ኣለና። ይገናሕ በኢየሱስ ስም። ሃሌሉያ። ማካታላቦዶሎ ማንዲያላባሳ ራካታላቦዶሎ ማንዲያላባሳ ሮማንዳላቦሻ ካታላባሳ ላማንዳላቦሳ። ኣእምሮይ እስከ በሉ፣ ሓሳበይ ንቓልካ ከስተንትን ጎይታ ክፈተለይ። ጎይታ ድምፅኻ ክሰምዕ መንፈሳዊ ልበይ፣ መንፈሳዊ ኣዒንተይ ይከፈት። ጎይታየ፣ በቲ ንስኻ ትደልየኒ ጎደናታት ክመላለስ ኣብ ቃልካ ተኣምራት ይኹነለይ። በኢየሱስ ስም ይኹነልኩም እብል ኣለኹ። በጌታ በኢየሱስ ስም ይኹን። በጌታ በኢየሱስ ስም ድምፂ ኣምላኽን ሓሳብ ኣምላኽን መታን ከተስተንትኑ። በጌታ በኢየሱስ ስም ከምኡ ይኹን። በጌታ በኢየሱስ ስም ድምፂ ኣምላኽ ምስማዕ ይኹን ሎማዓንቲ። በጌታ በኢየሱስ ስም ኣባጊዐይ ድምፀይ ይሰምዓ ጽሑፍ እዩ እሞ፣ በጌታ በኢየሱስ ስም ድምፂ ኣምላኽ ሎሚ ምስማዕ ይኹነል። ድምፂ ኣምላኽ ሰሚዕኩም ሎም መዓልቲ ምውፃእ ይኹነል። ድምፂ ኣምላኽ ሰሚዕኩም ሎም መዓልቲ ሓይልኹም ይተሓደስ ይብል ኣሎ። ድምፂ ኣምላኽ ሰሚዕኩም ኣብ ስነ ሓላ ሎሚ ምንባር ጥዑም እዩ ዘብል። ሃሌሉያ። መንፈስ እግዚኣብሔር ምስ መጸ በዓል ጴጥሮስ ከም ስዒብናካስ እንታይ እዩ ዓስብና ኢሎም። ደሓር ግን ከምኡ ኣይኮነን ኢሎም። ደሓር ግን እቲ መንፈስ ዋው፣ እቲ ክብሪ ምስ መጸ ግን፣ ኖ፣ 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 ኣብዚ ንዓና ምንባር ጥዑም እዩ ዘብል። ሃሌሉያ። ኣብዚ ምንባር ንዓናስ ጥዑም እዩ። ሃሌሉያ ዘብል። ኣሕዋተይ፣ ምናልባሽ ብብዙሕ ንሓልፍ ንህሉ፣ ብብዙሕ ተስፋ ዘቑርጽ ንሓልፍ ንህሉ፣ ነገር ግን ብዓይንቲ ዘይተረእየ፣ ብእዛን ዘይተሰምዐ፣ ኣብ ልቢ ደቂ ሰባት ዘይሓደረ ተጸቢካ ኣሎ። ነዚ ኣምላኽ ይኹን። ኣሜን። ሎመዓልቲ ሃሌሉያ ኣብቲ መሰውዒ ኮይነ ብፍጹም ንድሕሪት ኣይጥምትን። ሃሌሉያ። ንታሕቲ እውን ኣይርእን። ሃሌሉያ። ንላዕሊ ናብቲ ዝጸውዐኒ ጎይታ። ሃሌሉያ። ናብ በረኽ ጌት ዝኾንካ ጎይታ ተመስገን። መድሓኒና ኢየሱስ ተመስገን። ሃሌሉያ። ብጌታ በኢየሱስ ስም ከም ዘይሰርሕ ይኹን ንብል ኣለና። ንቃወም ኣለና ብጌታ በኢየሱስ ስም። ማንኛው ዝውርወር ዘበለ ህይወቶም ከጥፍእ፣ ኣብ መከራ፣ ኣብ ድኽነት፣ ኣብ ሽግር ከንብር ዝመጽእ መንፈስ ብጌታ በኢየሱስ ስም ንገንሓካ ኣለና። ተገናሕ በኢየሱስ ስም። ጸጋ እትቕጥል ክፉእ መንፈስ ብጌታ በኢየሱስ ስም ተገናሕ። ብጌታ በኢየሱስ ስም ተገናሕ። እግዚኣብሔር ይግናሕካ። ተወርዋሪ ገበል ብጌታ በኢየሱስ ስም እግዚኣብሔር በእጋርካ በእዳውካ ብጌታ በኢየሱስ ስም ይቆራርጽ። ብጌታ በኢየሱስ ስም ማንኛው ናይ ጸልማት ምኽሪ ብጌታ በኢየሱስ ስም ዝፈረሰ ይኹን። ኣብ ኣምላኸይ በእዳዎም ሒዝካ፣ ከምቲ ንዳንኤል ብእዳዉ ሒዙ ዘበርትዖ ዘሐየሎ፣ በርቲዐ ሓይለ ድማ ዝበለ ዳንኤል እግዚኣብሔር ኣቦይ፣ ከምኡ ሎሚ መላእኽትኻ ልኢኽካ እግዚኣብሔር ኣቦ፣ ከበርትዕዎም ክኣርይዎም በኢየሱስ ስም ኣምላኸይ። ካካብ ዘለውዎ እግዚኣብሔር ኣቦ ኣሕዋትና ኣብዚ ዓዲ ዘለዉ፣ ኣብ ኢሮጳ ዘለዉ፣ ኣብ ኢትዮጵያ ዘለዉ፣ ኣብ ሱዳን ዘለዉ፣ ኣብ ኩሉ ዘለዉ እግዚኣብሔር ኣቦ ኣሕዋትና ክኣልይዎም በኢየሱስ ስም ንጽሊ ኣለና። ጎይታ እዚ ስለ ትገብር ተመስገን። ሃሌሉያ፣ ክብሪ ንህበካ ኣለና። ጎይታ ተመስገን። ሃሌሉያ፣ ሃሌሉያ፣ የሱስ፣ ሃሌሉያ። እስኪ ድማ ኣኾለና ስለ ሃገርና ክንጽሊ ኢና። ኣሜን። ስለ ሃገርና እትዮም ንኽእል ተንበርኪኽና፣ ሃሌሉያ። ብጽሓና ንበሎ፣ ሃሌሉያ። ብጽሓና ንበሎ ንየሱስ፣ ሃሌሉያ። ምድርና የሕዋተይ ተሰሊሙ፣ ምድርና ሰላም ኮይኑ እንዳርኤና፣ ሃሌሉያ። ጎይታ ምድርና በቃ ክፍውሳ፣ ኣሜን። ምድርና ክፍውሶ ዝኽእል ኢየሱስ ጥራይ እዩ። ማንም ክፍውሶ ኣይክእልን እዚ ምድሪ እዚ። ነዚ መርገም እዚ ከልዕሎ ዝኽእል ጎይታ ጥራይ እዩ። ነዚ ጥሜትን መከራን ነዚ ሽግርን ክኣልዮ ዝኽእል፣ ከጥፍኦ ዝኽእል ጎይታ ጥራይ እዩ። ኣሕዋተይ፣ ሰብ ብኩሉ ፈቲኑ እዩ። ምሁራት ፈቲኖም እዮም፣ ጥበበኛታት ፈቲኖም እዮም። ግና እዚ ህዝቢ እዚ ክምለስ ዘለዎ ናብ እግዚኣብሔር ጥራይ ክምለስ ዘለዎ። ናብ እግዚኣብሔር ተተመሊሱ ጥራይ ክትፍወስ እዚኣ ምድሪ እዚኣ ክትሓውት ትኽእል። እዚ ህዝቢ እዚ ልቡ፣ ሃሌሉያ፣ ናብ ጎይታ ተመሊሱ ጥራይ እዩ። እስከ ኣሕዋተይ፣ ህዝብና ሒዝና ኣብ ቅድሚ ኣምላኽ ንቕረብ። ነዚ ህዝቢ እዚ እግዚኣብሔር ልቡ ክልውጦ፣ ነዚ ህዝቢ እዚ ክርታዕ፣ በቃ ልቢ ናይዚ ህዝቢ እዚ ክርታዕ። ሃሌሉያ። ተሪር ልቢ እዚ ናይዚ ህዝቢ እዚ ብሓቂ ግና ክርታዕ። ሃሌሉያ። በደለኛ ምዃኑ እዚ ህዝቢ እዚ ክፈልጥ። ሃሌሉያ። ብግብሩ ድማ ክእረም። ሃሌሉያ። ብግብሩ ተኣሪሙ ተናሲሑ ድማ ናብ ኣምላኽ ክምለስ እሞ ክፍወስ እዚ ምድሪ እዚ። ኣቦ በኢየሱስ ስም ህዝብና ሒዝና ናባኻ ንቐርብ ኣለና። በደል ናይዚ ምድሪ እዚ፣ ሓጢኣት ናይዚ ምድሪ እዚ ሒዝና ናባኻ ንቐርብ ኣለና። ጎይታ ክትፍውስ ትኽእል ንስኻ ጥራይ ኢኻ። ነዚ ምድሪ እዚ ክትፍውሶ እትኽእል፣ ከተሕውዮ እትኽእል፣ ክትባርኾ እትኽእል ጎይታ ንስኻ ጥራይ ኢኻ እሞ ኣምላኸ፣ ሓጢኣት ናይዚ ምድሪ ናይዚ ህዝቢ እዚ ሒዝና ናባኻ ንቐርብ ኣለና። ብጽሓና እግዚኣብሔር ኣምላኸይ። ኣታ ኣምላኸይ፣ ጸሎት ኣብርሃም ሓደ ሰብ እኳ ሰሚዕካ ኢኻ እሞ ኣምላኸይ፣ ኣብዚ ቦታ እዚ ክንደይ ሰባት ከም ዘለና ትፈልጥ ኣለኻ ጎይታ። ኣታ ኣምላኸይ፣ ጸሎትና ስማዕ። ኣቦ፣ ብስም የሱስ እልምነካ ኣለኹ። ብጽሓና፣ ፈውሰና እግዚኣብሔር ኣምላኸይ። ኣቦ፣ ዝረትዕ መንፈስ እግዚኣብሔር ኣምላኸይ፣ ነዚ ህዝቢ እዚ ክረትዖ ዝኽእል መንፈስ እግዚኣብሔር ኣቦ ክሰድድ በኢየሱስ ስም እልምነካ ኣለኹ። ወኣምላኸይ፣ ክምለስ እዚ ህዝቢ እዚ ኣምላኸይ፣ ክፍወስ እግዚኣብሔር ኣምላኸይ። ኣቦ፣ ዝረትዕ መንፈስ ለኣኸልና። ኣምላኸይ፣ ዝረትዕ ቃል ዘለዎም ሰባት ለኣኸልና እግዚኣብሔር ኣቦ። ኣቦ፣ ንልምነካ ኣለና። ወእግዚኣብሔር ኣምላኸይ፣ ከምኡ እውን ነቲ ጎረቤትና እግዚኣብሔር ኣምላኽ ኢትዮጵያ ኣምላኸይ፣ ኩሉ ቀርኒ ኣፍሪካ ክትበጽሖ ኢዳውካ ናብ ምድርና ከተንብር ብኢየሱስ ስም እልምነካ ኣለኹ። ፈውሰና እግዚኣብሔር ኣምላኸይ። መርገም ጥሜትን እግዚኣብሔር ኣምላኸይ፣ ክፉእን ካብ ምድርና የንቆልቁል እግዚኣብሔር ኣቦየ። ድኽነት ካብ ምድርና የንቆልቁል እግዚኣብሔር ኣምላኸይ። ኣቦ፣ ኣትዒቱ ዝሓዞ ዘበለ ክፉእ ናይ ጸልማት ምኽሪ መናፍስቲ በኢየሱስ ስም ንነቕሎ ኣለና። በኢየሱስ ስም ይነቐል ንብል ኣለና። ደም ከፍስስ፣ ኣብ ውግእ ከንብር፣ ኣብ ድኽነት ከንብር ዝወፀ መንፈስ በጌታ በኢየሱስ ስም ንገንሖ ኣለና። ይገናሕ በኢየሱስ ስም። ኣምላኸይ፣ ምድርና ግን ስለ ትስልሞ ተመስገን። እዚ እንዳርኤና ነመስግነካ። ሃሌሉያ። ክብሪ ንሃቦ ንጎይታ። ኣሜን። ጸሎትና ከም ተሰምዐና ኣምላኽ ነመስግኖ። ኣሜን። ሃሌሉያ። ክብሪ ንጎይታ። ሃሌሉያ። ምድርና ተፈዊሱ እንዳርኤና። ኣሜን። ሃሌሉያ። ምድርና፣ ሃሌሉያ፣ በረኸት መሊኡ እንዳርኤና። ሃሌሉያ። ምድርና፣ ሃሌሉያ፣ ፍትሕን ሰላምን ኮይኑ እንዳርኤና። ሃሌሉያ። ንኣምላኽ እንዳመስገና። ሃሌሉያ። ተመስገን ጌታ። ኣቦ ተመስገን። ንምድርና ስለ ትበጽሖ ተመስገን። ንምድርና ስለ ትፍውሶ ተመስገን። ሃሌሉያ። ሰናይ ስለ ንርኢ ተመስገን። ጽቡቕ ስለ ንርኢ ተመስገን። ሃሌሉያ። ሃሌሉያ። እስከ ብብዙሕ ነገር ዝሓልፉ ዘለዉ ኣሕዋትና ምጽንናዕ ክገብረሎም እስከ እንዳጸለና። ኣቦ በኢየሱስ ስም ንጽሊ ኣለና ኣምላኸይ። ኣብ ማእከልና እግዚኣብሔር ኣቦየ ምጽንናዕ ትደልዩ እግዚኣብሔር ኣቦ፣ ምጽንናዕ መንፈስ ክትህቦም ኣቦ በኢየሱስ ስም ንጽሊ ኣለና። ኣምላኸይ፣ ብምጽንናዕ መንፈስ እግዚኣብሔር ኣቦ ልቦም ክትዘንን በኢየሱስ ስም ንጽሊ ኣለና። ወኣምላኸይ እግዚኣብሔር ኣቦ፣ ኣምላኸይ ምስኦም ኮይና እግዚኣብሔር ኣምላኸይ፣ ምስ ሕዙናት ኮይና እግዚኣብሔር ኣቦ ንልምነካ ኣለና። ምጽንናዕ ግበር እግዚኣብሔር ኣቦ። ንኣሕዋትና እግዚኣብሔር ኣምላኸይ ልቦም ከይጉዳእ እግዚኣብሔር ኣቦ ርድኣዮም። ንልቦም እግዚኣብሔር ኣቦ ንስኻ ደብስ ኣምላኸ፣ ንስኻ ዝነን እግዚኣብሔር ኣምላኸ፣ ሓይሎም ከተሐድሶ እግዚኣብሔር ኣምላኸ፣ ተስፋ ከም ዘሎ እግዚኣብሔር ኣቦ ፈሊጦም ኣምላኸ፣ ንቕድሚት ክጎዩ ርዳእዮም፣ ደግፎም ኣምላኸ፣ ብስም ኢየሱስ ኣሜን። ሃሌሉያ። ሕጂ ድማ ንኣምላኽ ብኣምልኾ ጌርና ክብሪ ክንህቦ ኢና። ኣሜን። ልዕል ከነብሎ ኢና። ሃሌሉያ። ደስ ኢልኩም፣ ባህ ኢልኩም። ሃሌሉያ። ብኹነታትኩም ከይተገመትኩም ንኣምላኽ ፍትሕ ኢልኩም ንኣምላኽ ክብሪ ሃብዎ። ሃሌሉያ። ተፈቲሕና ሎም መዓልቲ እግዚኣብሔር ምላሽ ሒዙ ክመጽእ እዩ። ኣሜን። እስኪ ናተይ ነገር ጎይታ ምላሽ ሒዙ ክመጽእ ይበሉ። እቲ ዝጸለኽዎ ጎይታ ኣይረስዖን እስከ በሉ። ጸሎተይ ኣይረስዖን ኢየሱስ በሉ። ሃሌሉያ። ምላሽ ሒዙ ብሰዓቱ ክመጽእ ይበሉ። ምላሽ ሒዙ ደበኽ ክብል ይበሉ። ሃሌሉያ። እምበኣር ምላሽ ሒዙ ክመጽእ ኢየሱስ ኣብ ሰዓቱ ከይተተሓዝኩም ግን ሎም መዓልቲ ንኣምላኽ ክብሩ ሃብዎ። ኣሜን። ኣምላኸ በኢየሱስ ስም ንጽሊ ኣለና። ኣቦየ ቃል ሒዙ ዝመጽእ ኣምላኸ ኣብ ኣፉ እግዚኣብሔር ኣቦ ቃልካ ከተቐምጥ በኢየሱስ ስም ጸሌና። እግዚኣብሔር ኣምላኸ ብቓልካ ጌርካ ክትፍውስ፣ ብቓልካ ጌርካ እግዚኣብሔር ኣምላኸ ንዝደኸሙ ከተጸናንዕ ብኢየሱስ ስም ጸሌና። እግዚኣብሔር ኣምላኸ ኣቦ መዛሙራን ድማ ኣምላኸ ኣንደበቶም ቅባእ። እግዚኣብሔር ኣምላኸ ብኹሉ ነገሮም እግዚኣብሔር ኣምላኽ ከናፍሮም እግዚኣብሔር ኣምላኸ ቅቡእ ይኹን። ቃልካ እግዚኣብሔር ኣምላኸ ኣብ ከናፍሮም ኣቐምጥ። እግዚኣብሔር ኣምላኸ ድምጾም ጥዑም ይኹን ኣምላኸ። ኣቦየ በጌታ በኢየሱስ ስም ኣምላኸ ነፍሳት ዝማርኽ ይኹን ኣምላኸ። በጌታ በኢየሱስ ስም ባረኽናዮም። ኣእዳዎም ይባረኽ እግዚኣብሔር ኣምላኽ በኢየሱስ ስም ኣሜን። ሃሌሉያ። Thank you, Lord. ስምካ ንዘለኣለም ብሩኽ ይኹን እግዚኣብሔር። ስምካ ንዘለኣለም ብሩኽ ይኹን። ኦ፣ ስምካ ንዘለኣለም ብሩኽ ይኹን። ሃሌሉያ። ነመስግነካ ኣለና እግዚኣብሔር። ክብሪ ንህበካ ኣለና። ሃሌሉያ። ሃሌሉያ። ኢየሱስ። ሃሌሉያ። ሃሌሉያ። ኢየሱስ፣ ኢየሱስ። ሃሌሉያ። ሃሌሉያ። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር ቃል ከምዚ ይብል ኣብ ሉቃስ ምዕራፍ 7 ብዛዕባ እቲ ሓለቓ ሚእቲ ከምዚ ዝብል ጽሑፍ ነንብብ። እግዚኣብሔር ይመስገን። ብዘሎ ዘረባኡ ኣብዚ ንህዝቢ ምስ ወድአ ናብ ቅፍርናሆም ኣተወ። ኣብ ሓደ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ። ወረ የሱስ ምስ ሰምዐ መጺኡ ንባርያኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ የሩሳሌም መጺኦም፣ "ንሱ ንህዝብና ይፈቱ፣ ቤት ጸሎት ዝሰርሐልና ኸኣ ንሱ እዩ። እዚ ክትገብረሉ ይግባእ እዩ" ኢሎም ኣጽኒዖም ለመንዎ። ኢየሱስ ከኣ ምሳታቶም ከደ። ናብ ቤቱ ምስ ቀረበ ኸኣ እቲ ሓለቓ ሚእቲ ዓርኹ ለኣኸ። ከምዚ ኢሉ፣ "ጎይታይ፣ ናብ ትሕቲ ናሕሰይ ክትኣቱ ኣነ ኣይበቅዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቆጸርኳን። ግናኸ" ኢሉ፣ "ሓንቲ ቃል ተዛረብ፣ ወደይ ከኣ ይሓዊ።" ኢየሱስ ክርስቶስ ጎይታ እዩ። ግናኸ ሓንቲ ቃል ተዛረብ፣ ወደይ ከኣ እንታይ ይኸውን? ኣነ በቃ ንስኻ ናብ ትሕቲ ናሕሰይ ክትኣቱ ሲ ብቑዕ ኣይኮንኩን ኣነ። ተግባረይስ ካልእ እዩ፣ ግብረይ ካልእ እዩ። ግን ንስኻ ትኽእል ሓንቲ ቃል ጥራይ ተዛረብ። ወደይ ከኣ እንታይ ይኸውን እዩ? ወይ ከኣ ባርያ እንታይ ኢልዎ? ይፍወስ ወይ ከኣ ይሓዊ ኢልዎ። ኣምላኽ ይመስገን። እግዚኣብሔር ኣምላኽ ይመስገን። ቃል እግዚኣብሔር እኮ ንቃሉሲ ሓለፋ ስሙ እዩ ዘኽብሮ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ብቃል ኣምላኽ ክልወጥ ይኽእል ነገር የለን። ምኽንያቱ ካብቲ ኩሉ ዝኽእል ዝወፅእ ቃል ስለ ዝኾነ። እግዚኣብሔር ኣምላኽ ይመስገን። ንሱ በለ ኮነ፣ ኣዘዘ፣ ንሱ ተይሉ ከዓ ይቀውም። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ንሱ ዝበሎ እዩ ዝኸውን። ሃሌሉያ። ቃሉ እንተ ደኣ ኢሉ፣ ትእዛዝ እንተ ደኣ ወፂኡ ካብ ሰማይ ነገራት ይልወጥ። እቲ ንዓና ከቢድ ዝመስለና ንዕኡ ቀሊል እዩ። ሃሌሉያ። ንሕና ካታጎሪ ነውፀሉ፣ ንኣምላኽ ግን ኩሉ ሓደ እዩ። ኩሉ ሓደ ንእግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ፣ ኢየሱስ። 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 እግዚኣብሔር ንዓኻ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ይልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ይልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይቕየር። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይቕየር። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይቕየር። ሃሌሉያ። ንዑ ሓንቲ ቃል ጥራይ እትኣኽሎ። እግዚኣብሔር ይመስገን። ንሕና ቃላትና ንድርድር፣ እሱ ግን ሓንቲ ቃል ጥራይ የውፅእ። ሃሌሉያ። ንሕና ምሩፃት ቃላትና እናደርድርና ንዛረብ እንተኽኢልና ማለት እዩ። እግዚኣብሔር ግን ሓንቲ ቃል ይዛረብ። ሓንቲ ቃል ተተዛሪቡ ነገራት ይልወጥ። ሓንቲ ቃል ተተዛሪቡ ይፍወስ። ሓንቲ ቃል ተተዛሪቡ እግዚኣብሔር ኣምላኽ ይመስገን። ኣልኣዛር ንዓ ናብዚ ውፃእ እኮ ኢልዎ እግዚኣብሔር። ኣንተ ብሓውና ሚኪ የጸልየና ከም ዝነበረ ናብዚ ውፃእ ኢሉ ሓንቲ ቃል ተዛሪቡ። እግዚኣብሔር ኣምላኽ ይመስገን። ፓራግራፍ ሙሉእ ኣይተዛረበን። ሓንቲ ቃል ተዛረብ። ሃሌሉያ። ኢየሱስ ክርስቶስ ጎይታ እዩ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይቕወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራታት ይልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዘይስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ስለዚ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይቕየር። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይቅወጥ። ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይቕየር። እስከ ሓንቲ ቃል በልዎም። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ሓንቲ ቃል ተዛረብ፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ጥራይ ሓንቲ ቃል፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ኢየሱስ፣ ኢየሱስ ሓንቲ ቃል ምስ ተዛረበ እዩ ቤቱ ከይከደት ተፈዊሱ። እግዚኣብሔር ኣምላኽ ይመስገን። ሓንቲ ቃል ምስ ኣውፀ፣ ሓንቲ፣ ሃሌሉያ። ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ነገራት ክቕይር፣ ኩነታት ክልወጥ። ሓንቲ ቃል ተዛረብ፣ ሓንቲ ቃል ተዛረብ። ኩነታት ክልወጥ፣ ነገራት ክቕይር እግዚኣብሔር። ሃሌሉያ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ ሓንቲ ቃል፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ሓንቲ ቃል ተዛረብ፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ኣብ ኩሉ ነገራትና ሓንቲ ቃል ንዛረብ፣ ተዛረብ ንበሎ ንጎይታ። ኣብ ዝጸበና፣ ኣብ ዘሕመና፣ ኣብ ዝጨንቀና፣ ኣብ ኩሉ፣ ኣብ ሃገርና፣ ኣብ ኣሕዋትና፣ ኣብ ዝሓመሙ፣ እግዚኣብሔር ኣብ ብዙሕ ፈተና ዝሓልፉ ሓንቲ ቃል ጥራይ ተዛረብ። ሓንቲ ቃል ናይ ጎይታ እያ ተፈውስ። እግዚኣብሔር ኣምላኽ ይመስገን። ነገራት ክትልውጥ ትኽእል ሓንቲ ቃል እያ። ሰማይን ምድርን ብሓንቲ ቃል ከም ዝተፈጥረ እግዚኣብሔር ኣምላኽ ይመስገን። ሃሌሉያ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ጥራይ፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ጥራይ፣ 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 ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ሓንቲ ቃል ተዛረብ፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክቕየር። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ሓንቲ ቃል ተዛረብ፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ሓንቲ ቃል ተዛረብ፣ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክቕየር። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ኢየሱስ ክርስቶስ ጎይታ እዩ። ሓንቲ ቃል ዘይዛረብ ንሱ? ፍሉጥ ፕረዚደንት ወይ ዝኾነ ይኹን ፌመስ ዝኾነ ሰብ ምናልባት ኢንተርቪው ክገብር እንተተባሂሉ ብዙሕ ሰብ ይጽበዮ። ብዙሕ ከምዚ ክገብር እየ፣ ከምዚ ክገብር እየ ፕሮሚስ ዝኣትዎ ብዙሕ ነገር እዩ። ዘይገብሮ። ንሕና እኳ ንዕኡ ከምዚ ኢልና ምሻሎ ከምዚ ብሃንቀውታ እናተጸበናዮ ንኣምላኽ ነቲ ክገብር ዝኽእል ንሱ እንተ ደኣ ኢሉ ዝኸውን፣ ንሱ እንተ ደኣ ኣዚዙ ዝቐውም ኣምላኽ ደኣ ክንደይ ኢና ክንኣምኖ ዘይንኽእል? ኢየሱስ ክርስቶስ ጎይታ እዩ። እዚ ካብ ወገን ኣህዛብ ዝኾነ እኮ እዩ ሓንቲ ቃል ጥራይ ተዛረብ ኢሉ። ኣይሁዳዊ ኣይኮነን እኮ። ግን ኣምላኽ ግን ኣብ ውሽጡ እምበር እምነት ኣንቢሩሉ። እግዚኣብሔር ኣምላኽ ይመስገን። ከማን ናብ ቤተይ ክትኣቱ ንስ ኣነ ብቑዕ ኣይኮንኩን። ኣብ ዘለኻዮ ኮንካ ሓንቲ ቃል ተተዛሪብካ ይኸውን እዩ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ እንተ ደኣ ኢሉ ይኸውን። ኣምላኽ እንተ ደኣ ኣዚዙ ኸኣ ይቐውም። ንሱ ንዝበሎ መን እዩ ዝቃወሞ? ንሱ ዝዓጾ መን እዩ ዝኸፍቶ? ንሱ ዝኸፈቶ ኸኣ መን ይዓጾ? ኢየሱስ ክርስቶስ ጎይታ እዩ። ሃሌሉያ! እግዚኣብሔር ኣምላኽ ይመስገን። ንሱ ዝበሎ ጥራይ እዩ ዝኸውን ኣብ ህይወትና። ቃል ኣምላኽ ከንብብ እየ እሞ ብኡ ድማ ንኣምላኽ ከነመስግኖ ንኣምላኽ መሊስና። ናይ እግዚኣብሔር ቃል ከምዚ ይብል ኣብ ወንጌል ዮሃንስ ምዕራፍ 14 ከምዚ ዝብል ጽሑፍ ነንብብ። ኣምላኽ ይመስገን። ልብኹም ኣይሸበር፣ ብኣምላኽ እመኑ፣ ብኣመይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እንተዘይህሉስ ልቡ ኣይምበልኩኹምን በልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኹዎ ንስኻትኩም ኣብኡ ምእንቲ ክትኮኑስ፣ ተመሊሰ ክመጽእ እየ እሞ ናባይ ክወስደኩም እየ ይብል። ኣምላኽ ይመስገን። ሃሌሉያ። ኢየሱስ ክርስቶስ እንታይ ይብሎም ኣሎ ንደቂ መዛሙርቱ? ልብኹም ኣይሸበር፣ ብኣይ እመኑ፣ ብኣምላኽ እመኑ። ስፍራ ከዳልወልኩም ይኸይድ ኣለኹ። ኣብቲ ኣነ ዘለኹ ንስኻትኩም መታን ክትህልዉ ኣነ መጀመርያ ከይድ ኣለኒ። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ሃሌሉያ። ሃሌሉያ። እቲ ዝዓበየ ተስፋና ኢየሱስ ክርስቶስ ክመጽእ እዩ። ኣይኮነን ድዩ? ሃሌሉያ። ኢየሱስ ክርስቶስ ጎይታ እዩ። ዝዓበየ ተስፋ ናይ ክርስትያን ኢየሱስ ክመጽእ፣ ነታ ማሕበሩ ኸዓ ጠቕሊሉ ክወስዳ። እዚ ተስፋ ዘለና ኣምላኽ ይመስገን። ምኽንያቱ እምነት ምስ ተቐበልካ ተስፋ ኢኻ ትጸባበ። እታ እምነት ተዘይሃልያ ግን እታ ተስፋ ትርጉም የብላን። ኢየሱስ ክርስቶስ ጎይታ እዩ። ስለዚ ምስ ኣመንና ምድሓን ተቐቢልና፣ ሙሉእ ምድሓንና ድማ እግዚኣብሔር ኣምላኽ ይመስገን ክርስቶስ መጺኡ ኸዓ ናብታ ሰማያዊት ቤት ኸዓ ክወስደና። እቲ ዝዓበየ ምጽንናዕ ንሱ እዩ። ሃሌሉያ። እቲ ዝዓበየ ተስፋ ናይ ክርስትያን ናተይን ናታትኩምን ኣብዚ ምድሪ ዘይኮነ። ኣብዚ ምድሪ እዚ ኣጋይሽን መጻእተኛታትን ንግዜውና፣ ግዜያዊ። ኣብ ሰማያት ግን ዘለኣለም ምስኡ ክንነብር ንኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ከም ቃሉ ከምቲ ዝበሎ እናበልና ከዓ ንኣምላኽ ይመስገን። ሃሌሉያ። ክንዝምረሉ ንኣምላኽ ይመስገን። ጎይታ ይባረኽ። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። ከም ቃሉ፣ ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። ኦ እግዚኣብሔር፣ ኦ እግዚኣብሔር፣ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ። ኦ እግዚኣብሔር፣ ኦ እግዚኣብሔር፣ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ። ኣብቲ ምድረ በዳ፣ ኣብቲ ምድረ በዳ ሰሚዐ ድምፅኻ፣ ከይተጠራጠርኩ ትዝሃብካኒ ተስፋ፣ ብእምነት ደው ኢለ መርከበይ ክሰርሓ፣ ብዓቕሊ ተጸብየ ምድሓነይ። እቲ ዝጸውዓኒ፣ እቲ ዝጸውዓኒ ኣምላኽ እሙን እዩ። ምምጽኡ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ኣምላኽ እምነተይ እዩ። ዓመፃ የብሉን እግዚኣብሔር ጻድቕ። ስለዚ እግዚኣብሔር፣ ኦ እግዚኣብሔር፣ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ። እስከ እሙን ይበሉ። እሙን እዩ ዘለኣለም፣ እሙን እዩ ዘለኣለም። ሃሌሉያ። ኢየሱስ። ኣቦ ኸይደ ክሳዕ ዝሰደልኩም ኣብ የሩሳሌም ጽንሑ ብሕብረት ጸኒዕኩም ኣይትነቓነቑ ሓይሊ ከይለበስኩም ሓዊ መንፈስ ቅዱስ ክሳዕ ዘጥምቐኩም ዝበልካዮ ቃልካ ወዲ ተፈጺሙ። ኣብ ኣደባባያት፣ ኣብ ኣደባባያት ወንጌል ተበሲሩ ክሳዕ ወሰን ምድሪ፣ ክሳዕ ወሰን ምድሪ ምድሓን ኣሕዛብ ኮይኑ መንፈስ ቅዱስ መጺኡ ብስምካ እግዚኣብሔር ተስፍኡ እግዚኣብሔር ተስፍኡ እሙን እዩ፣ ማሕላኡ ዘለኣለም ኣይልወጥን እዩ። ተስፍኡ እሙን እዩ፣ ማሕላኡ ዘለኣለም ኣይልወጥን እዩ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም እሙን እዩ ዘለኣለም። ሃሌሉያ። እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። እስኪ እሙን ይበሉ። እሙን እዩ ዘለኣለም፣ እሙን እዩ፣ እሙን እዩ፣ እሙን እዩ፣ እሙን እዩ ዘለኣለም፣ እሙን እዩ ዘለኣለም፣ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ። እስኪ እሙን ይበሉ ብእምነት፣ ብእምነት። እሙን እዩ ዘለኣለም፣ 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 እሙን እዩ። እስኪ እሙን ይበሉ፣ እሙን እዩ፣ እሙን እዩ ዘለኣለም፣ እሙን እዩ፣ ብእምነት በልዎ፣ እሙን እዩ፣ እሙን እዩ ዘለኣለም፣ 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 እሙን እዩ ዘለኣለም። ሃሌሉያ። ኢየሱስ። ናብ ኣቦይ ከይደ ስፍራ ከዳልወልኩም ተመሊሰ መጺእ ሳዕ ዝወስደኩም ልብኹም ኣይሸበር ኣብ ኣቦኹም ኣይትጠራጠሩ፣ ኣይትጠራጠሩ። ዝበልካኒ ቃልካ ንሱ እናዘከርኩ ኣብ መሐለውየይ፣ ኣብ መሐለውየይ ክጽበ እናነቓሕኩ ቃልካ፣ ቃልካ ይሓልፍንዮ ብርግጽ ክፍጸም እዩ። ተስፋኻ ሓቂ እዩ እወን ኣሜን። ስለዚ እግዚኣብሔር ተስፍኡ፣ እግዚኣብሔር ተስፍኡ እሙን እዩ፣ ማሕላኡ ዘለኣለም ኣይልወጥን እዩ። ተስፍኡ እሙን እዩ፣ ማሕላኡ ዘለኣለም ኣይልወጥን እዩ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም እሙን እዩ ዘለኣለም። ዘለኣለም እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ። እስኪ እሙን እዩ በሉ፣ እግዚኣብሔር ይመስገን። እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ። እስኪ እሙን ይበሉ። እሙን እዩ ዘለኣለም፣ እሙን እዩ ዘለኣለም፣ በሉ ብእምነት። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። ሃሌሉያ። እሙን እዩ፣ እስከ እሙን እዩ በሉ፣ በሉ። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዝእመን ኣምላኽ ጎይታ፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። ሃሌሉያ። ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ? ጽባቐ ክብረተይ፣ ዝምክሓሉ ሃብተይ፣ ዘለዓለም ርስተይ ንስኻ እንዲኻ እሞ የሱሰይ፣ ንዘለዓለም ትበርስ ሃብተይ። ኣይደልን ክርሕቕ ካባኻ፣ ኣይደልን ክፍለየካ። እንታይ ዶ ጽቡቕ ኣሎኒ የሱስ ብዘይካኻ? ክብረተይ፣ ዝምክሓሉ ሃብተይ፣ ዘለዓለም ርስተይ ንስኻ እንዲኻ እሞ የሱሰይ፣ ንዘለዓለም ትበርስ ሃብተይ። ሃሌሉያ። ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱስ። ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱስ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ ሓደ እኳ፣ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ፣ ሓደ እኳ የለን ከማኻ፣ የሱስ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱሰይ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱሰይ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ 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 ሓደ እኳ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ እወ ኣምላኸይ የለን ከማኻ፣ እወ ጎይታይ ኣቦናተይ የለን ከማኻ፣ የሱስ ሓደ እኳ እስከ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ እስከ ሓደ እኳ በሉ። ሓደ እኳ የለን ከማኻ ኢየሱስ፣ የለን ከማኻ። ሓደ እኳ፣ ሓደ እኳ የለን ከማኻ ኢየሱስ፣ የለን፣ ሓደ እኳ የለን፣ ሓደ እኳ የለን ከማኻ ኢየሱስ፣ የለን። እስከ ሓደ እኳ ኣውጁ። ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ በሉ። ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እስከ ኣውጁ። ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ በሉ። ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ፣ ሓደ እኳ የለን ከማኻ ኢየሱስ፣ የለን። እስከ ኣውጁ። ሓደ እኳ፣ ሓደ እኳ የለን ከማኻ ኢየሱስ፣ የለን ከማኻ ኣምላኸይ። የለን ከማኻ። እወ ጎይታይ ኣቦናተይ። የለን ከማኻ። ኢየሱሰይ ኣምላኸይ። እወ ጎይታይ ኣቦናተይ የለን ከማኻ። ኢየሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ። ስለዚ ሓደ እኳ የለን ከማኻ ኢየሱስ፣ የለን ከማኻ። ሓደ እኳ የለን ከማኻ ኢየሱስ፣ የለን ከማኻ። ሓደ እኳ የለን ከማኻ ኢየሱስ፣ የለን፣ ሓደ እኳ በሉ። ሓደ እኳ የለን ኢየሱስ፣ ኢየሱስ የለ፣ ሓደ እኳ ኢየሱስ፣ ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ፣ ሓደ እኳ፣ ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እስከ ኣውጁ። ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እስከ፣ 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 ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እስከ ብጭብጨባ። ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እንደገና። ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እስከ። ሓደ እኳ የለን ከማኻ ኢየሱስ፣ የለን። እስከ ኣውጁ። ሓደ እኳ፣ ሓደ እኳ የለን። እስከ ከም እግዚኣብሔር ዝበለ ሓደ እኳ የለን። ኢየሱስ የለን። ከም ኢየሱስ ዝበለ የለን። ሓደ እኳ የለን ከማኻ ኢየሱስ። ኣውጅ እንደገና፣ እንደገና። ሓደ እኳ የለን ከማኻ ኢየሱስ፣ የለን ከማኻ። ሓደ እኳ ኢየሱስ፣ ሓደ እኳ ኢየሱስ፣ ኢየሱስ። እንደገና፣ እንደገና። ሓደ እኳ የለን ከማኻ ኢየሱስ፣ የለን። ሓይሊ ኣለዎ። እንደገና። ሓደ እኳ የለን ከማኻ ኢየሱስ። እንደገና ሓይሊ ኣለዎ። ሓደ እኳ የለን ከማኻ ኢየሱስ፣ የለን። ኣምላኸይ፣ ኣምላኸይ የለን። ከማኻ። እወ ጎይታይ ኣቦናተይ የለን ከማኻ ኢየሱሰይ፣ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ ኢየሱስ። ሓደ እኳ፣ ሓደ እኳ የለን ከማኻ ኢየሱስ፣ የለን ከማኻ። ሓደ እኳ የለን ኢየሱስ፣ የለን ከማኻ። ሓደ እኳ፣ ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እስከ እንደገና። ሓደ እኳ የለን ከማኻ ኢየሱስ፣ የለን። ሓይሊ ኣለዎ እኮ። ሓደ እኳ የለን ከማኻ ኢየሱስ፣ የለን ከማኻ። ዋይ፣ ሓደ እኳ የለን ከማኻ ኢየሱስ፣ የለን። ሓደ እኳ እስከ እንደገና። ሓደ እኳ የለን ከማኻ ኢየሱስ፣ የለን ከማኻ። እስከ ሓደ፣ ሓደ እኳ የለን ከማኻ ኢየሱስ፣ የለን። እስከ እንደገና ሓደ፣ ሓደ እኳ የለን ከማኻ ኢየሱስ፣ የለን ከማኻ። ሓደ እኳ የለን፣ ሓደ እኳ የለን ከማኻ ኢየሱስ። እስከ ኣምላኸይ ብሓንሳብ። ኣምላኸይ የለን ከማኻ። እወ ጎይታይ፣ ኣቦናተይ የለን ከማኻ። ኢየሱሰይ ኣምላኸይ የለን ከማኻ። እወ ጎይታይ፣ ኣቦናተይ የለን ከማኻ። ኢየሱስ ሓደ እኳ እስከ፣ ሓደ እኳ የለን ከማኻ። ኢየሱስ የለን ከማኻ። ሓደ እኳ እስከ፣ ሓደ እኳ የለን ከማኻ። ከም ኢየሱስ ዝበለ የለን። ኢየሱስ የለን፣ ከምኡ ዝበለ የለን። ሓደ ሓደ እኳ የለን ከማኻ የሱስ የለን፣ ከምኡ እኮ የለን። ሓደ እኳ የለን ከማኻ የሱስ የለን ከማኻ፣ ሓደ እኳ የለን የሱስ። ኣምላኸይ፣ ኣምላኸይ፣ የለን ከማኻ። ጎይታዬ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ፣ እወ ጎይታዬ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ፣ እወ ጎይታዬ፣ ኣቦ ናተይ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ ኣምላኸይ የለን ከማኻ፣ ኤልሻዳይ የለን ከማኻ፣ የሱሰይ የለን ከማኻ፣ ኣምላኸይ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ። ኢየሱስ ጎይታ እዩ። ነመስግኖ እስኪ፣ ንባርኮ። ሃሌሉያ። የለን ከምኡ፣ ኣሜን። የለን ከምኡ ዝበለ፣ የለን ከምኡ ዝበለ መንፈስ ቅዱስ ኣብ ማእኸልና እዩ ዘሎ። ኣሜን። እስከ ኣእዳውና ኣልዒልና፣ የለን ከማኻ፣ የለን ዝመስለካ። ንስኻ ዓቢ ኢኻ፣ ንስኻ ስልጡን ኢኻ፣ ንስኻ ገባሪ ተኣምራት ኢኻ፣ ንስኻ ኣቦ ብርሃናት ኢኻ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ጎይታ ሎም መዓልቲ ቃል ኣለዎ። ኣሜን። ከመይ ጌርካ ኣረጋጊጽካ ተልኩምኒ፣ ኣብ ጸሎት ጸለናዮ፣ ኣብ መዝሙር ዝዘመርናዮ፣ እታ ኣነ ሒዘዮ ዘለኹ መልእኽትን ሓደን እዩ። ኣሜን ዶኒ። እንታይ ዝበል ይመሲልኩም? ሎም መዓልቲ ንዛረቦ ኣምላኽ ዝበሎ እዩ ዝኸውን ኣባኻ። ኣሜን ዶኒ። መን ዝበሎ እዩ ዝኸውን ኣብ ህይወትካ? እግዚኣብሔር ዝበሎ እዩ ኣብ ህይወተይ ዝኸውን በሉ። እግዚኣብሔር ዝበሎ እዩ ዝኸውን። ሃሌሉያ። እስኪ ነዚ ከምዚ ዓይነት ኣምላኽ ነመስግኖ። ጎይታ ክብሪ ንህበካ ኣለና። ንባርኸካ ኣለና እግዚኣብሔር። ኣብዚ መንፈስ ጸሎት ኮይንና ዓንተ ወይ ብዛዕባ ሃገርና፣ ብዛዕባ ኢትዮጵያ፣ ብዛዕባ ቀርኒ ኣፍሪቃ ጸሊና ኢና። ካብቲ ናይ ዓድና ከይወፃና ግን ስለቶም ቅዱሳን ኣሕዋትና ኣብ ማእሰርቲ ዘለዉ ክንጽሊ ኢና። ስለቶም ኣቦታት፣ ሃሌሉያ፣ ኣዕኑድ ናይታ ሃገር ዝኾኑ፣ ሃሌሉያ፣ ግን ንዓመታት ኣብ ማእሰርቲ ዘለዉ። ኣብዚ ሰሙን እዚ ካብቶም ተኣሲሮም ዘለዉ ሓውና ቀሺ ገብረ መድህን በዓልቲ ቤቱ ዓሪፋ ኣላ። ከይተራኸቡ ማለት እዮም። እና ከምዚ ዓይነት ታሪኽ እዩ ዝኸውን ዘሎ ኣብ ምድርና እሞ እግዚኣብሔር ነቶም እሱራት ክዝክሮም ክንጽሊ ኢና። መፍትሒ እግዚኣብሔር ክህብ፣ ሃሌሉያ። እግዚኣብሔር ኣምላኸይ ነቶም ንዓመታት ተኣሲሮም ዘለዉ ኣቦታትና፣ እግዚኣብሔር ኣምላኸይ ኣሕዋትና፣ ኣዴታትና፣ መንእሰያት፣ እግዚኣብሔር ኣምላኸይ ህፃውንቲ ከይተረፉ፣ ኣብ ቤት ማእሰርቲ ዝዓብዩ ህፃውንቲ ከይተረፉ፣ እግዚኣብሔር ኣምላኸይ ኣብ ኩሉ እግዚኣብሔር ንፈልጦን ዘይንፈልጦን ቤት ማእሰርቲ ዘለዉ እግዚኣብሔር ስሊኦም ንጽሊ ኣለና። ስሊኦም እግዚኣብሔር ኣምላኸይ ንማልድ ኣለና። ስሊኦም እግዚኣብሔር ኣምላኸይ ስምካ ንጽውዕ ኣለና። ከምታ ማሕበር ንስለ ጴጥሮስ ከየቋረጸት ትጽሊ ዝነበረት፣ ንስኻ ድማ ጣልቃ ዝኣተኻ፣ ሎሚ ኣብ ኤርትራ ዘለዉ ቅዱሳን፣ ኣብ ኤርትራ ዘለዉ ኣቦታት፣ ኣብ ኤርትራ ዘለዉ ኩላቶም ኣገልገልቲ ተኣስሩ እግዚኣብሔር ኣምላኸይ ጣልቃ ክትኣትወሎም ንጽሊ ኣለና። ነታ ኣብ ኤርትራ ዘላ ማሕበር ኣምላኽ፣ ነቶም ዘገልግሉ ዘለዉ ኣገልገልቲ እግዚኣብሔር ኣምላኸይ ስሊኣቶም ንጽሊ ኣለና። እግዚኣብሔር ኣምላኸይ ብፍርሃት ዝኣትዉ ዝወፁ ህይወቶም እግዚኣብሔር ኣብ ኢዶም ገይሮም ዘገልግሉ ስሊኣቶም ንጽሊ ኣለና። ብብዙሕ መከራ እናሓለፉ ዘገልግሉ ዘለዉ ኣገልገልቲ ስሊኣቶም ኣብ ቅድሜኻ ንቐርብ ኣለና። እግዚኣብሔር ስለቶም ኣመንቲ ኩላቶም ኣቦታት ኣዴታት ቤቶም ዝኸፈቱ እግዚኣብሔር ኣምላኸይ ብመከራ ዝሓልፉ ዘለዉ ሎሚ ስሊኦም ኣብ ቅድሜኻ ደው ንብል ኣለና። እግዚኣብሔር ክትበጽሕ ንጽሊ ኣለና። እግዚኣብሔር ኣምላኸይ ኣብ ትግራይ ዘላ ማሕበር ኣምላኽ ንጽሊ ኣለና። እግዚኣብሔር ኣምላኸይ ስለቶም ኣብኡ ዘሎ ኣገልገልትን ቅዱሳንን ንጽሊ ኣለና። እግዚኣብሔር ኣምላኸይ በዚ መከራ ዝሓሊፎም እግዚኣብሔር ከኽብሩኻ። እግዚኣብሔር ኣምላኸይ ስለታ ኣብ ኢትዮጵያ ዘላ ማሕበር እግዚኣብሔር ኣምላኸይ ትንሳኤ ክኾነላ፣ ምስ ምኽርኻ ምትሓዝ ክኾነላ እግዚኣብሔር ኣምላኽ ንጽሊ ኣለና። ኣምላኽና እግዚኣብሔር ብኹሉ ነገር ርድኣና። ጎይታ እቲ ግዜ ሕማቕ ምዃኑ ኣለሊና ምንቃሕ ከከኣለና። እግዚኣብሔር ኣምላኸይ እቲ ግዜ እግዚኣብሔር ኣምላኸይ ይፈጥን ከም ዘሎ ፈሊጥና፣ ንሕና ኸዓ እግዚኣብሔር ኣምላኸይ ካብቲ ዝሕዘና ወፂና ከነገልግለካ እግዚኣብሔር ኣብ ዓለም ዘላ ቤተ ክርስቲያን ክትረድኣ ንጽሊ ኣለና። ንቕሑ ተጠንቀቑ ኢሉ ቃልካ የንቅሓና እሞ ሎሚ እግዚኣብሔር መንፈስካ ከንቅሓና፣ ሓይልኻ ከበርትዓና። እግዚኣብሔር ቤተ ክርስቲያን ካብ ማንም ግዜ ንላዕሊ ክትጎይ፣ ካብ ማንም ግዜ ንላዕሊ ምስ ምኽርኻ ክትሓዝ፣ ካብ ማንም ግዜ ንላዕሊ እግዚኣብሔር ንቕድሚት ገጻ ክትደፍእ ንጽሊ ኣለና። ጎይታ ኣብ ማእኸልና ዘለዉ ኣሕዋትና ንዝደኸሙ ተበርትዕ፣ ንዝሓመሙ ትፍውስ፣ ተስፋ ንዝቆረጹ ተስፋኦም ትሐድስ፣ ንዝጨነቖም ራህዋ ተውፅእ ኣምላኽ ምዃንካ ፈሊጥና ነመስግነካ ኣለና። ብነገር ኩሉ ስምካ ይባረኽ። ብኢየሱስ ስም ኣሜን። ሽም ኣምላኽና ዝተመስገነ ይኹን። ናብ ቤት ኣምላኽ እንኳ ደሓን መጻኹም። እንኳ ደሓን መጻኹም። ስም እግዚኣብሔር ይመስገን። ክልተ መተንባህታታት ኣለዋኒ። እግዚኣብሔር ኣምላኽ ዝተመስገነ ይኹን። እታ ናይ ቀብሪ ስነ ስርዓት ኣብ ረቢዓ ትኸውን ዘላ እሞኒ፣ ኣብቲ ናይ ቤተ ክርስቲያን ቫይበር ፖስት ጌርናያ ኣለና። ኩላትና ነቲ ሰዓታት ርኢና እግዚኣብሔር ይመስገን ኣብቲ ስርዓት ቀብሪ ክትካፈሉ እተባብዓኩም ኣምላኽ ዝተመስገነ ይኹን። ሓውና ኣሉላ፣ ኣብ ሆስፒታል ኣትዩ እግዚኣብሔር፣ ክረድኦ ጀሚሩ ኣሎ። ምግቢ ክበልዕ ጀሚሩ። ኣምላኽ ዝተመስገነ ይኹን። ኣብ ሩም 515 እዩ ዘሎ። ከድና ክንሪኦ ንኽእል ኢና። ንጸልየሉ። ነተባብዓዮ። ኣምላኽ ዝተመስገነ ይኹን። እዘን ክልቲአን እየን ነይረን ናይ ዌስት ኮስት። ነዚ ቆልዓ ክንጽልየሉ። እሺ፣ ክብሪ ንጎይታ ይኹን። ንጽልየሉ እዩ። Praise God. Hi, how are you? Praise God. እስከ ኣእዳውና ንዘርግሕ ንጸልየሉ። ሃሌሉያ። Yes. ኣባባ፣ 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 ኣባባ። ፈዋሲ ኣምላኽ፣ ፈዋሲ ኣምላኽ፣ ረዳኢ ኣምላኽ። እግዚኣብሔር ኣምላኸይ ነዚ ህፃን እዚ ናብ ቅድሚ ዙፋን ክብርኻ ነምጽኦ ኣለና። ንስኻ ናይ ተኣምራት ኣምላኽ ኢኻ። ንስኻ ፈዋሲ ኣምላኽ ኢኻ። ኢድካ ተዘርግሕ ተባሂሉ ኣሎ እሞ ኢድካ ትዘርጋሕ። ንተኣምራት ኢድካ ትዘርጋሕ። ንፈውሲ ኢድካ ትዘርጋሕ። እግዚኣብሔር ኣምላኸይ ኣብዚ ህፃን እዚ ክብርኻ ግለጽ። ኣብ ቤቱ ክብርኻ ግለጽ። ኣብ ወለዱ ክብርኻ ግለጽ። ጎይታ እግዚኣብሔር ኣምላኸይ በዚ ኣቢልካ ተገለጽ ንብል ኣለና። እግዚኣብሔር ኣምላኸይ ኩሉ እቲ ኦርደር ክኸውን ዘለዎ ኣብ ህይወቱ ሎሚ ኦርደር ክኸውን ንጽሊ ኣለና። ጎይታ እግዚኣብሔር ብነገር ኩሉ ሽምካ ይባረኽ። ብኢየሱስ ስም ኣሜን። Yes. እግዚኣብሔር ይመስገን። ጎይታ ይባረኽ። ናጻ ናብዚ መጽያ መባእን ዕሽርን ክትጽልየልና እያ። እግዚኣብሔር ይባረኽ። ናይ ዌስት ኮስት ተመዝጊብና ኣለና። እቶም ትኸዱ ክትከዱ ትኽእሉ ኢኹም። እግዚኣብሔር ይባረኽ። ከተባብዓኩም ፈቱ ማለት እዩ። እግዚኣብሔር ኣምላኽና ነመስግነካ ኣለና። ስለ ዝጸንሓና ኩሉ እግዚኣብሔር ኣቦ ክብርኻ ስለ ዝግለጽ ዘሎ ነመስግነካ ኣለና። እግዚኣብሔር ኣቦ ፈውስኻ ትእውጅ ስለ ዘለኻ ተመስገን። ምጽንናዕ ስለ ትህብ ዘለኻ እግዚኣብሔር ተመስገን። ስለ ኩሉ ነባርኸካ ኣለና። ሕጂ ድማ ስለ መባእን ዕሽርን ክንጽሊ ኢና። እግዚኣብሔር ኣምላኸ ካብቲ ዝሃብካና ናብ ቤትካ ሒዝና መጺና ኣለና እሞ ንስኻ ድማ ክትባርኸና። እሙናት ኮይንና እግዚኣብሔር ኣቦ ዕሽርካ ከይንሰርቕ እግዚኣብሔር ኣምላኸይ ብዕሽርን ብሞባእን እግዚኣብሔር ኣቦይ እሙናት ክንከውን እግዚኣብሔር እቶም ዘምጻና 30 60 100 ክፈሪ እግዚኣብሔር ኣቦ ንጽሊ ኣለና። ነቶም ዘየምጽኡ ድማ እግዚኣብሔር ኣቦ ብኹሉ ነገር ክትመልኣሎም ንጽሊ ኣለና። ብሽምካ እግዚኣብሔር ኣቦ ኩሉ ይባረኽ ይመስገን። ኣሜን። ስም እግዚኣብሔር ዝተመስገነ ይኹን። ከምዚ ዝበልኩኹም ጎይታ፣ ፕሬዝ ጋድ። እንቋዕ ደሓን መጻኺ እስኪ ክንብላ ኢና ነዛ ብርኽቲ ሓፍትና። እግዚኣብሔር ይባረኽ። ሎሚ ፈለማይኪ ኣይኮነን ምሽ? ካልኣይኪ ድዩ? ካልኣይኪ ምሽ? እግዚኣብሔር ይባረኽ። ባህ ይብለና ኣሎ። እዚ ቤትኪ እዩ። እዚ ቤትኪ እዩ። እዚ ቤትኪ እዩ። ኣብዚ ኾንኪ ከተገልግልዮ ኢኺ ንኣምላኽ። እግዚኣብሔር ኣምላኽ ዝተመስገነ ይኹን። እቲ ሎሚ ዘካፍለኩም ሓሳብ ከም ዝበልኩኹም እግዚኣብሔር ዝበሎ እዩ ኣብ ህይወትካ ዝፍጸም ዝብል ሓሳብ ኢና ክንርኢ። ኣምላኽ ዝተመስገነ ይኹን። ክልተ መልእኽቲ እንድዩ ነይርኒ፣ በቃ ኣየናይ ክዛረብ ኢለስ ይጽሊ ነይረ። ልበይ ከኣ ናብዚ ዘዝዩ ኣምላኽ ዝተመስገነ ይኹን። ሕጂ እዋናዊ ከም ዝኾነ ኩሉ እቲ ንዛረቦ ቃል ኣምላኽ እንድዩ፣ ግን ንእዋኑ ዝኸውን መልእኽቲ እግዚኣብሔር ይህበና እዩ። እዋኑ ከም ዝኾነ ግን ማይክ ንሱ ኣጸሊና፣ ድሓር ከኣ መዝሙር ከኣ ንሱ ክንዝምር ጀሚርና። ኣምላኽ ዝተመስገነ ይኹን። ስለዚ መእተዊ ክኾነና ብሓደ ምስክርነት ክንጅምር ኢና። ኣምላኽ ዝተመስገነ ይኹን። ሓንቲ ሓፍቲ ኣብ ቤተ ኣምላኽ እናገለገለት ከላ ነዊሕ ግዜ ኣብ ቤተ ኣምላኽ ኣገልጊላ ውላድ ኣይነበራን። ንነዊሕ ግዜ እናገልገለቶ ከላ ግናኸ ውሉድ ትደሊ ነይራ። ውሉድ ለሚና፣ እግዚኣብሔር ከኣ ውሉድ ከም ዝህባ ተስፋ ሂብዋ ነይሩ። ነዊሕ እዋን ግን ውሉድ ኣይነበራን። ሕጂ እታ ሓብቲ እቲኣ ንሓቂ ነቲ ኣምላኽ ዝበሎ ከም ዝፍጸም ትኣምን ስለ ዝነበረት፣ ኩሉ ግዜ ክትዛረብ ከላ ኣምላኽ ውሉድ ከም ዝህባ፣ ኣምላኽ ውሉድ ከም ዝባርኻ፣ እግዚኣብሔር ውሉድ ምስ ሃባ ከም እትገብሮ ነገር እያ ትዛረብ ኩሉ ግዜ። ኣብቲ ተገልግሎ ዝነበረት ቤተ ክርስቲያን ናይ ህፃውንቲ ኣገልግሎት፣ ነቲ ሚኒስትሪ ሊድ ትገብሮ ዝነበረት ንሳ እያ። ድሓር ሓደ መዓልቲ ኣኼባ ገይሮም እናተዘራረቡ ከለዉስ ኣብቲ ኣኼባ ንሳ ኸዓ እግዚኣብሔር ሱን ውላድ ከም ዝህባ ገይራሲ ትዛረብ ነይራ። እምበኣር በቃ እግዚኣብሔር ውላድ ምስ ሃበኒ ቁሩብ ቢዚ ስለ ዝኸውን ንዓይ ዝትክኣኒ ሰብ ንግዚኡ ክንገብር ኣለና። እግዚኣብሔር በቃ ነቶም ቆልዑ ደቀይ እግዚኣብሔር ዝሃበኒ ስጋብ ዘዕኩኽ ኢላ ትዛረብ ነይራ። ድሓር ናብ ገዝኡ ተመሊሱ እቲ ፓስተር ንሰበይቱ ምስ ሓሰታ ጎይታ ሂብዎም ድዩ ውላድ ኢልዋ። ኖ፣ ንሳ ኩሉ ግዜ ከምኡ እያ። ኣምላኽ ከም ዝሃባ ኮይና እያ እንታይ ትገብር? እትዛረብ። ነቲ ኣምላኽ ዝሃባ ከምኡ ኮይና እያ ትዛረብ። እግዚኣብሔር ተኣማኒ ስለ ዝኾነ ድሕሪ 28 ዓመት ገለ ትጽቢት ድዩ እግዚኣብሔር ኣምላኽ ብማንታ ቆልዑ ባሪኽዋ። እግዚኣብሔር ይመስገን። ሕጂ እንታይ ክብል ደልየ? ኣብ ህይወትና እግዚኣብሔር ዝተዛረቦ ዘበለ ነገራት ብምልኡ እግዚኣብሔር ክገብሮ እዩ። ኣሜን ዶኒ? ሕጂ ሓንቲ ኣርባዕተ ምኽንያታት ኢና ክንዛረብ። ብድሕሪኡ ሓደ ታሪኽ ካብ ብሉይ ኪዳን ኣልዒልና ብዛዕባ ጌዴዎን ክንርኢ ኢና። ኣምላኽ ዝተመስገነ ይኹን። ሎሚ እግዚኣብሔር ምኽንያትና የደርብየና። ኣሜን። በቃ ቃሉ ክፍጸም ኣብ ህይወተይ እየ ዝደሊ ንበል። ሃሌሉያ። እስኪ ምኽሩ ይፈጸመልና ዶኒ? ክብሪ ንጎይታ ይኹን። እቲ ኣርባዕተ ምኽንያታት እግዚኣብሔር ዝበሎ እዩ ዝኸውን ክንብል ከለናሲ፣ እቲ ቀዳማይ ምኽንያትና ዓንተወይ ኣብ መዝሙር ጠቒሶማ ነይሮም። እግዚኣብሔር ከይሕሱ እንታይ ስለ ዘይኮነ? ሰብ ኣይኮነን፣ ከም ሰብ ኣይኮነን። እግዚኣብሔር ኣምላኽ ሓሳዊ ኣምላኽ ኣይኮነን። ናይ ሓቂ ኣቦ እዩ። ካብ መጀመርታ ዝተዛረቦ ዝፍጽም ኣምላኽ እዩ። ኣምላኽ ዝተመስገነ ይኹን። ኧረ ኣሜን ዶኒ። ስለዚ እግዚኣብሔር እንድሕር ኢሉ፣ ኢሉ እዩ። እንድሕር ተዛሪቡ፣ ተዛሪቡ እዩ። ክፍጽሞ ድማ እዩ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ይንዋሕ ይሕጸር፣ ነገራት ከምቲ ይኹን ከምቲ ይኹን ብዘየገድስ ኣምላኽ እንድሕር ተዛሪብና ማለት እዩ። እግዚኣብሔር እንድሕር ተስፋ ሂብና፣ ብግልና እግዚኣብሔር ተስፋ ክበና ይኽእል፣ ብቤተሰብ እግዚኣብሔር ተስፋ ክበና ይኽእል፣ ብማሕበር እግዚኣብሔር ተስፋ ክበና ይኽእል፣ ብሃገር ደረጃ እግዚኣብሔር ተስፋ ክበና ይኽእል። እግዚኣብሔር ከም ዝበለ ጥራይ ነረጋግጽ እምበር እግዚኣብሔር ዝበሎ ይኸውን እዩ። ኣሜን ዶኒ። ቃል ኣምላኽ እቲ ዝዓበየ ዝምህረና ኣቐዲሙ ከይኮነ ከሎ ይዛረብ እግዚኣብሔር። ከይኮነ ከሎ ኣነን ይፍጸም። እግዚኣብሔር ይዛረብ፣ መዓልቱ ሰዓቱ ሓልዩ ድማ ይፍጸም። ኣምላኽ ዝተመስገነ ይኹን። እቲ ካልኣይ ምኽንያትና፣ ኣምላኽ ዝጨንቆ ኣምላኽ ስለ ዘይኮነ፣ ንሕና ሰባት ተስፋ ንኣቱ ኢና፣ ፕሮሚስ ንገብር ኢና። ኣንተይ ከምኡ ይብል ነይሩ ፎቱ። መራሕቲ ሃገር ተስፋ ይኣትዉ፣ ፍሉጣት ሰባት ተስፋ ይኣትዉ፣ ንሕና ብውልቅና ተስፋ ንኣቱ። ኣብ ገለ እዋን ግን ነቲ ዝኣተናዮ ተስፋ ንምግባር ዓቕሚ ንስእን፣ ይጨንቀና። ከምዝን ከምዝን ክገብር ሓሲበሲ ኣይከኣልኩን፣ ዓቕሚ ስኢነ፣ ምክንዋን ኣቢኒ ኢልና ነቲ ዝኣተናዮ ተስፋ እንታይ ንገብሮ ማለት እዩ? ድሮፕ ንገብሮ። እግዚኣብሔር ግን ዝጨንቆ ኣምላኽ ኣይኮነን። ኣሜን ዶኒ። ናብ ኣብርሃም መጺኡ፣ ካብ ቤት ኣቦኻን ኣዴኻን ካብ ሃገርካን ውጻእ እሞ ክባርኸካ እየ ኢልዎ። ንድምፂ ኣምላኽ ሰሚዑ ወፂኡ። ንተስፋ ኣምላኽ ሰሚዑ ወፂኡስ፣ በቲ ተስፋ ኣምላኽ መሰረት ድማ ይኸይድ። ግን ዓመታት ከዓ ይኸይድ። ክንደይ ዓመት ተጸቢዩ? 25 ዓመት ተጸቢዩ። ኣብ መበል 24 ዓመት እግዚኣብሔር ቪዚት ገይርዎም። ቪዚት ገይርዎም ሲ ከምዚ ኢሉ ተዛሪቦም፣ ንዓመታ ከምዚ እዋን እቲ ዝተዛረብክዎ ቃል ክፍጽም እንታይ ክገብር እየ? ክመጽእ እየ ኢሉ እግዚኣብሔር ተዛሪቦም። ብውሽጢ ኮይና ትሰምዕ ነይራ ሳራ። ሕጂ እቲ እግዚኣብሔር ዝዛረቦ ዝነበረ ቃል ትሰምዕ ነይራ ሲ በይና ስሒቓ። ከምዚ ኢለ ምስ ኣረኩ፣ ናይ ኣዴታተይ ምስ ጠፍኣኒ፣ ዘለኒ ዘበለ ኩሉ ምስ ወዳእኩስ ከመይ ገይሩ ውሉድ ክመጸኒ ኢላ ሲ ናይ ዘይምእማን ሰሓቕ እንታይ ገይራ? ስሒቓ። ሽዑ እቲ መልኣኽ ነዛ ቃል እዚኣ ተዛሪብዋ። ንኣምላኽ ንእግዚኣብሔር ዝጨንቆ ነገር ኣሎ ድዩ? ስለዚ እግዚኣብሔር ዝጨንቆ ነገር ስለ ዘየለ ማለት እዩ። እግዚኣብሔር ዝሰኣኖ ነገር ስለ ዘየለስ እቲ ዝበሎ ክፍጸም እዩ። ኣምላኽ ዝተመስገነ ይኹን። ኧረ ኣሜን ዶኒ። እግዚኣብሔር ዝበሎ ክፍጸም እዩ። ምኽንያቱ ኣምላኽ ነቲ ዝበሎ ክገብር ዓቕሚ ስለ ዘለዎ፣ ነቲ ዝተዛረቦ ነገር ተፈጻምነት ክረክብ እግዚኣብሔር ከኣሊ ስለ ዝኾነ። ኣሜን ዶኒ። እዚ ምኽንያታት እዚ ንምንታይ ኢና ነቐምጥ ዘለና? ኣምላኽ ንቓሉ ዝፍጽም ኣብ ባህርዩን ኣብ ክእለቱን ብዝተመርኮሰ እምነትና ደኣሉ እምበር ብናትና ነገር ኣይኮነን። ጸኒሕና ክንሪኦ ኢና፣ ንሕና ከነተዓራርዮ፣ ንሕና ከነስተኻኽሎ ዘለና ኣብ ህይወትና። ነገር ግን ኣምላኽ ዝፍጽሞ ነገራት፣ ክኾኑ ዝገብሮም ነገራት ሲ እግዚኣብሔር ሓሳዊ ስለ ዘይኮነ፣ እግዚኣብሔር ዝሰኣኖ ስለ ዘየለ ኣምላኽ ዝተመስገነ ይኹን። እስኪ ጥቓኹም ዘለኹም በልዎ፣ እግዚኣብሔር ጨንቆ ስለ ዘየለ። ኖ በልዎ፣ ከምኡ ተኣምንዎ ተኾንኩም። እቲ ዝበሎ ክፍጸም እዩ። እግዚኣብሔር ሓሳዊ ስለ ዘይኮነ፣ እቲ ዝበሎ እንታይ ክኸውን እዩ? ፍጸም እዩ። ክብሪ ንጎይታ ይኹን። እታ ኣምላኽ ዝሃበና ጀነራል ትሩዝ ኣብ ቃሉ ዘሎ ተስፋታት ንዕሉ ኩሉ ንሱ ማለት እዩ። ነቲ ብግልና እግዚኣብሔር ዝሃበና ዝተዛረበና ኣብ ልብና ዝተቐመጠ ነገራት እውን ምናልባት ዓመታት ወሲዱ ክኸውን ይኽእል እዩ። ምናልባት ኣምላኽ ዝበለናን ሕጂ ዘለናዮ ኩነታትን፣ ሕቖን ከብድን ክኸውን ይኽእል እዩ። ዝመጸናሉ ድሕረ ባይታ፣ ዓቕምና፣ ደረጃና፣ ፍልጠትና፣ ዘለና ኮኔክሽን እቲ ኣምላኽ ዝበለና ዘይከውን ክኸውን ይኽእል እዩ። ግን እግዚኣብሔር ተኢሉ ክኸውን እዩ። ኣምላኽ ዝተመስገነ ይኹን። ጎይታ የሱስ ኣብ ማቴዎስ 19:26 ከምዚ ኢሉ፣ እቲ ንሰብ ኣይከኣሎን ንኣምላኽ ግና ኩሉ እንታይ ገብሮ እዩ? ንሰብ ዘይከኣሎ ንኣምላኽ እንታይ ገብሮ እዩ? ንሰብ ዘይከኣሎ ነገር ንእግዚኣብሔር ይከኣል እዩ። ብዓቕምና ዘይንኽእሎ ነገር፣ ብክእለትና ዘይንኽእሎ ነገር እግዚኣብሔር ግና ይኽእል እዩ። ኣምላኽ ዝተመስገነ ይኹን። ስለዚ እዚ እንድሕር ፈሊጥና ልክዕ ከም ጳውሎስ ኮይንና ኣብ ዘለናዮ ኩነታት፣ ሲትዌሽን ናይ ህይወትና ከመይ ኣሎ ንስኻትኩም ኢኹም ትፈልጥዎ፣ ኣምላኽ ድማ ይፈልጦ። ኣብ ውሽጢ ማዕበል ኮይኑ፣ ኣብ ውሽጢ ናይ ሞት ሃዋሁ ኮይኑ፣ ን11 መዓልቲ ነብሱ እናተጨነቐት በትን በትን እናተጸፍዐ መልኣኽ እግዚኣብሔር መጺኡ ምስ ተዛረቦ ሓንቲ ነገር ተዛሪቡ፣ ኣምላኸይ ከምቲ ዝበሎ። እስከ ኣምላኸይ ከምቲ ዝበሎ በሉ። ኣምላኸይ ከምቲ ዝበሎ ከም ዝኸውን ንኣምላኸይ እንታይ ገብሮ እየ? ይኣምኖ እየ። ረኣይዎ። ምኽንያቱ ኣምላኽ ዝበሎ ነገር ስለ ዝኾነ፣ ኣምላኽ ዝተዛረቦ ስለ ዝኾነ፣ ኣምላኽ ዝሃቦ ተስፋ ስለ ዝኾነ፣ ኣምላኽ ክትበጽሖ ኢኻ ዝበሎ ነገር ስለ ዝኾነ፣ ኣብ ቅድሚ ቄሳር ደው ኢልካ ንዓይ ክትምስክረለይ ኢኻ ስለ ዝበሎሲ ማዕበል ኣይቀትለካን እዩ። ሰባት ተተማኸሩ ኣየጥፍኡኻን እዮም። ኣርባዓ ሰባት እዮም ተማኺሮም። ብመከራ ተሓለፍካ፣ ብሽግር ተሓለፍካ፣ ብፈተና ተሓለፍካ፣ ንሱ እንታይ ኣይከገብረካን እዩ? ኣይከጥለካን እዩ። ንስኻ ድማ ሎሚ ምስ ኣምላኽ ተሰማማዕ። ንስኺ ድማ ሎሚ ምስ ኣምላኽ ተሰማምዒ። ኩላትና ሎም መዓልቲ ምስ ኣምላኽ እንታይ ክንገብር? ክንሰማማዕ። ኣምላኽ ዝበሎ ከም ዝኸውን ኣሚንናሲ ምስቲ ተስፋ ኣምላኽ ክንሰማማዕ። ክራገፍ ዘለዎ ነገር ካብ ህይወትና ከነራግፍ። ኣእምሮናን ሓሳብናን ምስ ናይ እግዚኣብሔር ሓሳብ ኣብ ሓደ ላይን ከነምጽኦ። እግዚኣብሔር ይደልየና ኣሎ። ኣምላኽ ዝተመስገነ ይኹን። ሎሚ መእተዊ እየ ክዛረብ ጸኒሐ። እቲ ታሪኽ ንሪኦ ኣብ መሳፍንቲ 6ይ ምዕራፍ ካብ ፍቕዲ 11 ጀሚረ ከንብቦ እየ። ኣዝዩ ግሩም ታሪኽ ኣሎ ኣብኡ። ከምዚ ይብል፣ መልኣኽ እግዚኣብሔር ድማ መጺኡ ኣብ ትሕቲ እታ ዮኣስ ኣቢዔዘራዊ ኣብ ዖፍራ ዘላ ድዋ ተቐመጠ። ወዱ ግዴዎን ካብ ሚድያናውያን ክሕባእ ስርናይ ኣብ መጽሞቕ ወይኒ ይዘብጥ ነበረ። ንኡ ድማ መልኣኽ እግዚኣብሔር ተረኣዮ። ኣታ ሓያል ጅግና፣ እግዚኣብሔር ምሳኻ እዩ። ኣታ ሓያል ጅግና፣ እግዚኣብሔር ምሳኻ እዩ ኸኣ በሎ። ጊዴዎን ድማ፣ ኣየ ጐይታዬ፣ እግዚኣብሔር ምሳና እንተ ደኣ ኣልዩ፣ እዚ ኹሉ ስለምንታይ ረኸበና? እቲ ኣቦታትና እግዚኣብሔር ካብ ግብጺ ኣደይቡና ዶ ኣይኮነን ኢሎም ዝነገሩና ኩሉ ተኣምራቱኸ ኣበይ ኣሎ? ሕጂ ግና እግዚኣብሔር ሓዲጉናስ ኣብ ኢድ ሚድያናውያን እኳ ኣሕሊፉ ሂቡና በሎ። ሽዑ እግዚኣብሔር ናብ ጉልጽ ኢሉ፣ ልኢኸካ ዶ ኣይኮንኩን? በዚ ሓይልኻ እዚ ኬድካ ንእስራኤላውያን ካብ ኢድ ሚድያን ኣድሕኖም በሎ። ንሱ ድማ፣ ኣየ ጐይታዬ፣ እንሆ ዓሌተይ ካብ ምናሴ እቲ ድኻ እዩ። ኣነ ኸኣ ኣብ ቤት ኣቦይ እቲ ንእሽቶ እየ። ንእስራኤል ደኣ ብምንታይ ከድሕኖ እየ በሎ። እግዚኣብሔር ከኣ፣ ኣነ ምሳኻ ክኸውን እየ እሞ፣ ንሚድያናውያን ከም ንሓደ ሰብኣይ ክትወቕዖም ኢኻ በሎ። ንሱ ኸኣ፣ ኣብ ቅድሜኻ ሞገስ እንተ ደኣ ረኺበስ፣ እትዛረበኒ ዘሎኻ ንስኻ ከም ዝኾንካ ምልክት ሃበኒ። መስዋእቲ ወጺኤ ናባኻ መጺኤ ኣብ ቅድሜኻ ክሳዕ ዘቕርብ በጃኻ ኣብዚ ኣይትኺድ በሎ። ንሱ ድማ፣ ክሳብ እትምለስ ክጸንሕ እየ በሎ ይብለና። እቲ ታሪኽ ይቕጽል። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ጊደዎን፣ ናይ ሎም መዓልቲ ጊደዎን ኢና ንሕና። ኣሜን ዶኒ? ጊደዎን እቲ ድሕሪ ባይትኡ ረኣይዎ ኢኹም። ካብ ሓደ ድኻ ዝኾነ ቤተሰብ እዩ መጺኡ። ንሱ ካብ ዓሌቱ እቲ ዝነኣሰ ሰብ እዩ ነይሩ። ፐርሰናሊቲኡ ኸዓ ፈራህ ሰብ እዩ። እንታይ ዝኾነ ሰብ እዩ? ፈራህ ሰብ እዩ። ምኽንያቱ ኩላ ሰብ ንውግእ ተሰሊፋ ኸላሲ፣ ስራሕ ኣይኮነን ምኽንያቱ ነይሩ፣ ወይ ንኽጸሙቕ ኣይኮነን እቲ ቀንዲ ዕላምኡ። እቲ ዕላምኡ እንታይ ነይሩ? ክሕባእ ምእንቲ። ኣብቲ ተሓብኣሉ ቦታ ግና እግዚኣብሔር መጺኡ፣ ኣምላኽ ዝተመስገነ ይኹን። ረኣይዎ ኢኹም። ድሕሪ ባይትኡ፣ ኩነታቱ፣ ፐርሰናሊቱ እንድሕር ርኢናዮ፣ ምስ ኣምላኽ ዝዛረቦ ዘሎ ብፍጹም እንታይ ዘይከውን እዩ? ዘይጋጠም እዩ። ሓደ ፈራህ ሰብ እዩ። ኣምላኽ ግን ክጽውዖ ከሎ እንታይ ኢልዎ? ኣታ ሓያል ጅግና። ኣሜን ዶኒ? ኣታ እንታይ ኢኻ ንስኻ ኢልዎ? ሓያል ጅግና ኢኻ። ረኣይዎ፣ ኣምላኽ ተሓቢኡ ከም ዘሎ እናረኣየ እኳ እዩ። እዚ ሰብ እዚ ኣብቲ ኣእምሮኡ ኣነ ካብ ድኻ ቤተሰብ ዝመጻኹ ዝብል ስምዒት ዘለዎ፣ ኣነ ንእሽተየ ዝብል ናይ ኢንፈሪዮሪቲ ስምዒት ዘለዎ፣ ኣነ ምሉእ ሰብ ኣይኮንኩን፣ ብቑዕ ኣይኮንኩን ዝብል ናይ ንእስነት ስምዒት ዘለዎ ሰብ እዩ ነይሩ። ነዚ ከምዚ ዓይነት ሰብ ግን እግዚኣብሔር ምጽእ ኢሉሲ፣ ሃሌሉያ፣ ንስኻ ሓያል ጅግና ኢኻ። ኧረ ኣሜን ዶኒ? ሕጂ ረኣይዎ ኢኹም። እምበኣር እግዚኣብሔር ክጽውዕ ከሎ፣ እግዚኣብሔር ክዛረብ ከሎ፣ እግዚኣብሔር ክብል ከሎሲ ነቲ ዘለናዮ ኩነታት ርእዩ ኣይኮነን ዝዛረብ ማለት እዩ። ድሕሪ ባይታና ርእዩ ኣጽኒዑ ኣይኮነን ዝዛረብ። ባህሪና ፐርሰናሊቲና እናረኣየ ኣይኮነን ዝዛረብ። እግዚኣብሔር ደስቲኒና እናረኣየ እዩ ዝዛረብ። ኣሜን ዶኒ? እግዚኣብሔር እቲ ክንበጽሖ ዘለና፣ እቲ ክንኮኖ ዘለና፣ እቲ ኣኮምፕሊሽ ክንገብሮ ዘለና እናረኣየ ካብ መጀመርታ ንመወዳእታ እዩ ዝዛረብ እግዚኣብሔር። ኧረ ኣሜን ዶኒ? እግዚኣብሔር እንታይ እዩ ዝገብር? ኣቐዲሙ ካብ መጀመርታስ ንመወዳእታ። ባህሪኡ ከምኡ እዩ እግዚኣብሔር። ንኣብርሃም መኻን ከሎ ምንም ዘይብሉ ከሎሲ ነገስታት ካባኻ ክወጹ እዮም፣ ኣቦ ብዙሓት ክትበሃል ኢኻ እናበለ እግዚኣብሔር ጸዊዕዎ። ክብሪ ንጎይታ ይኹን፣ ክብሪ ንየሱስ ይኹን። ከምኡ ደይኮነን ገይሩና ጎይታ ንዓይ ንዓኻትኩም? ሓጢኣተኛታት ከለናስ ብክርስቶስ የሱስ ጻድቃን ኢኹም ይብለና። ድኹማት ከለናሲ ብክርስቶስ የሱስ ንስኹም እንታይ ኢኹም ይብለና? ብርቱዓት ኢኹም ይብለና። ብብዙሕ መከራ እናሓለፍና ከለናሲ ብክርስቶስ የሱስ ከቢርኩም ኢኹም ይብለና። ኣብ ህይወትና ዘሎ ስትራግል እናረኣየ ከሎ እግዚኣብሔርሲ ካብ ሰዓርቲ ትበልጹ ኢኹም ይብለና። የሱስ ክርስቶስ ጎይታ እዩ። ነዚ ሰብኣይ እዚ ክሓስብ ከለኹሲ ኣምላኽ ሪያሊቲ ዘይርኢ ኣምላኽ ከምዚ ዝሕሱ ዘሎ እዩ ዝመስል። ማለት ኣብ ውግእ ወተሃደራት ተሓቢኦም እንድሕር ተረኺቦም ሓላፊኦም ረኺብዎምሲ ሽም እዩ ዝወጻሎም። ሓቀይ ዶኒ? ሳጓ እዩ ዝጠብቀሎም። እዚ ሰብ እዚ ኸዓ ካብቶም መሰትኡ፣ ካብቶም መዘንኡ፣ ካብቶም ነገራት ወፂኡሲ ተሓቢኡ ኣሎ። እቲ ሞት ክሳብ ዝሓልፍ፣ እቲ ኩነታት ስጋብ ዝሓልፍ። ኣታ ሓያል ጅግና። ኣሜን ዶኒ? እግዚኣብሔር ምሳኻ እዩ። ክብሪ ንጎይታ ይኹን። ምኽንያት ኣምጺኡ፣ ምኽንያት ኣምጺኡ። እቲ ዘመጽኦ ምኽንያት ከኣ ሪያሊቲ ኣለዎ። ኣቦታትና ቃል ኣምላኽ ክምህሩና ከለዉ ኢሉ፣ እቲ ዝሓለፍዎ ተመኩሮታቶም ክነግሩና ከለዉ ተኣምራት ብተኣምራት እዩ። እግዚኣብሔር ባሕሪ ኤርትራ ከም ዝኸፈለሎም፣ እያሱ ንጸሓይ ጠጠው ከም ዘበለ፣ 32 ነገስታት ከም ዝሰዓረ፣ ኣምላኽ ካብ ከውሒ ማይ ከም ዘስተዮም፣ so many ተኣምራታት ኢና ርኢና። ሕጂ ግን እቲ ዝነገሩና፣ እቲ ዝተዛረቡናስ ኣብቲ ዙርያና የለን። ምንም የለን። እምበሺ ኸማን ንባርነት ተወፊና ኣለና። ኣብ ትሕቲ ምድያናውያን ኢና ዘለና። እዚ ኸዓ ኣምላኽ ከም ዝገደፈና፣ ኣምላኽ ከም ዝሓደገና ምልክት እዩ። ከመይ ኢለ ኣነ ጅግና ክኸውን እኽእል ኣብ ከምዚ ኩነታት? ከመይ ኢለ ኣነ ጅግና ክበሃል ይኽእል ኣብ ከምዚ ኩነታት? እንታይ ማለት እዩ መሲልኩም? ብዙሕ ሕቶ ዝኾነካ ነገራት እንከሎስ ጅግና ክትከውን ትኽእል ኢኻ። ሕፅር ብዝበለ ኣለኹም ዶ ምሳይ? ኣለኩም ዶ ብዙሕ ሕቶ ዝኾነኩም ኣብ ህይወትኩም? የስ። ብዙሕ ክንሪኦን ክንለማመዶን፣ ብዙሕ ኣብ ህይወትና ክንምከሮ፣ ቃል ኣምላኽ ዘንበብናዮ፣ ብምስክርነት ዝሰማዓናዮ፣ ገለገለ ነገራት ንልብና ዝርብሾ፣ ከምዚ ክኸውን ኣለዎ ንብሎ ኣብ ህይወትና እንከሎስ ጅግና ክትበሃል ትኽእል ኢኻ። ከምኡ እዩ ዝብሎ ዘሎ እግዚኣብሔር። ክብሪ ንጎይታ ይኹን። እንታይ ዝብሎ ዘሎ መሲልኩም? ብኻልእ መገዲ፣ እዚ ኩሉ ከምኡ ትብሎ ኣለኻ፣ ሓዲግና ትብል ኣለኻ፣ ግን ጅግና ዝገብረካሲ ንሱ ኣይኮነን፣ ኣነ ምሳኻ ምህላወይ። ጅግና ዝገብረካ እንታይ እዩ? ኣምላኽ ምሳኻ ምህላው እዩ። እቲ ብደገ ዝኸውን ነገራት ኣይኮነን ሓያል ብርቱዕ ጅግና ዝገብረካ። እቲ ኣውትካም ኣይኮነን ንዓኻ ሓያል ዝገብረካ። ሓያል ዝገብረካ ንዓኻ ግና እቲ ኣምላኽ ጥንቲ ምሳኻ ምህላው እዩ። ኧረ ኣሜን ዶኒ። እዘን ዘላለማዊ ቀላጽሙ ምሳኻ ምህላወን፣ እግዚኣብሔር ምሳኻ ምህላው፣ ኣምላኽ ዝበለካ ነገር ምሳኻ ምህላው፣ እግዚኣብሔር ዝሃበካ ምሽን ምሳኻ ምህላው፣ እዘን ሰለስተ ነገራት ነረጋግጽ። ኣሜን ዶኒ። ከምኡ በልዎ ጥቓኹም ዘሎ። ኣምላኽ ምሳኻ ምህላው። እስከ ኣምላኽ ምሳኻ ምህላው በሉ። ኣምላኽ ዝሃበካ ቃል ምህላው። ኣምላኽ ዝሃበካ ተልእኾ ምህላው። ፕሬዝ ጋድ። ክብሪ ንጎይታ ይኹን። ሓያል ዝገብረካ፣ ጅግና ዝገብረካሲ፣ ክብሪ ንጎይታ ይኹን። ካብቲ ዘለካ ኩነታት ተለዊጥካ ታሪኽካ ብኻልእ ነገር ክውዳእ ዝገብሮ። ኣወዳድኣ ናይ ሰብኣይ እዚ ትርእይዎ ኢኹም። ሃገር እኮ 40 ዓመት እዩ ዕሪፍዋ። ራእይዎ እሞ እቲ ሙቪ ክጅምር ከሎሲ ተሓቢኡ ዝተረኽበ ፈራህ ሰብኣይሲ ታሪኹ ክውዳእ ከሎ ኸዓ 40 ዓመት ንሃገር እንታይ ዝገብር ኮይኑ? ዘዕርፍ ጀግና ኮይኑ። እንታይ ኩነታት ኣሎ ኣብ ህይወትና? እንታይ ነገራት ኣሎ ኣብ ህይወትና? ምስቲ ኣምላኽ ዝበለና ነገር ዘይሰማማዕ፣ ምስቲ እግዚኣብሔር ዝበለና ነገር ብፍጹም ዘይከይድ፣ ኣንጻር እቲ እግዚኣብሔር ዝበሎ ኣብ ዙርያና ኣብ ህይወትና እንድሕር ሃልዩ፣ ሎሚ ካብኡ ክንወፅእ እግዚኣብሔር እዩ ክዛረበና። ኣሜን ዶኒ። ክብሪ ንጎይታ ይኹን። ሓያል ጅግና ዝብል ቃል ኣብ መጽሓፍ ቅዱስ ከባቢ 244 ግዜ ተደጋጊሙ ኣሎ። ክልተ ነገር የስምዕ። ብርቱዕ ሰራዊት ሰዓሪ ዝብል መልእኽቲ ኣለዎ። እንታይ፣ እንታይ፣ እንታይ? ብርቱዕ ሰራዊት ሰዓሪ። እቲ ካልኣይ ከዓ ሃብታም ምዃን፣ ፕሮስፐር ምዃን፣ ብልጹግ ምዃን። ኢንቴንሽናል እግዚኣብሔር ነቲ ዘለዎ ውሽጣዊ ሕማም እዩ እንታይ ዝገብር ዘሎ? ዝፍውስ ዘሎ። እዚ ሰብ እዚ ኣብ ውሽጢ ክልተ ሕማም ነይርዎ እዩ፣ ባዕሉ ከም ዝተዛረቡ። ተቐዳማይ ሕማሙ እንታይ እዩ ነይሩ? ፈራሂ ነይሩ። ፈራሂ እዩ ነይሩ፣ ጃጃዊ እዩ ነይሩ። እግዚኣብሔር ነቲ ኣብ ውሽጢ ዘሎ ፍርሃት ድማ ሓያል ኢኻ፣ ብርቱዕ ኢኻ፣ ሰዓሪ ኢኻ ኢሉ እግዚኣብሔር ይፍውስ ኣሎ። ኧረ ኣሜን እባኒ። ሎሚ ውሽጥኻ ይፈውስ እግዚኣብሔር፣ ውሽጥኺ ይፈውስ። ሃሌሉያ። ኧረ ኣሜን ዶኒ። እስኪ እቲ ናይ ብሓቂ ኢነር ሂሊንግ እንድሕር መፅዩ ደጋዊ ነገር ክመፅእ ብቐሊል እዩ። ተኻልኣይ ኢንፈሪሪቲ ነይርዎ እዩ። ናይ ኢንፈሪሪቲ ሕማም ነይርዎ እዩ። ኣለኹም ዶ ምሳይ? ናይ ኣይደንቲቲ ክራይሲስ ነይርዎ እዩ ሰብ እዚ። ኣነ ካብ ድኻ ሰብ እንድየ መፅየ፣ ከመይ ገይረ ሰብ ክኸውን ይኽእል? ባክግራውንደይ እኮ በቃ ካብቶም ደሓሽ ዝኾኑ ስድራ ኣይኮነን። ካብ ብሮከን ፋሚሊ ዝመጻኹ ሰብ እየ እኮ ኣነ። ኣነ ኸዓኒ ንእሽተይ እየ። ባይዘወይ ናይ ኢንፈሪሪቲ ሕማም እቲ ዝኸበደ ሕማም እዩ። ኣምላኽ ሂል ተደይ ገይርዎ ኢንፈሪሪቲ ዘለዎ ሰብ ናብ ሱፐሪሪቲ እዩ ዝልወጥ። ካቨር ኣፕ ክገብር እዩ ዝነብር ኩሉ ግዜ። ናይ ሳኦል ሕማም እሳያ ነይራ እታ ሕማሙ። እዚ ኩሉ ነገር ምስ ገበረሲ፣ ሓጢኣት ምስ ገበረሲ፣ ጎይታ መጺኡ ምስ ተዛረቦሲ፣ ንስሓ ክንሳሕ ዝግብኦ፣ ምሕረት ክሓትት ዝግብኦሲ፣ ኣብ ቅድሜኻ፣ ኣብ ቅድሚ ዕንትኻ ደቂቕ ከለኻ፣ ንእሽተይ ከለኻ እየ ጸዊዐካ ኢልዎ እግዚኣብሔር። ርእስኻ ጥምታ ከለኻሲ፣ ሙሉእ ሰብ ኮንካ ኣይስምዓካን እዩ ነይሩ። ኣነ ግና ካብኡ እየ ኣውፅኤካ፣ ኣነ ካብኡ ውፅኤ ለዊጠካ ኢልዎ እግዚኣብሔር ከብቅዕሲ፣ እንታይ ኢልዎ መሲልኩም? ጎይታ፣ ኣብ ቅድሚ እዚ ህዝቢ እዚ እንታይ ኣይትግበረኒ ኢኻ? ኣይተዋርደኒ። ዋው! ነዘን ክልቲኤን ዝኾና መድሃኒት እዩ እግዚኣብሔር ዝህቦ ዘሎ። ንስኻ ፈራህ ትብል ኣለኻ፣ ግን ብሰንኪ እቲ ዝመጸ ቃል፣ ብሰንኪ እቲ እግዚኣብሔር ዝሃበካ ቃል፣ ብሰንኪ ህልውኑ፣ ብሰንኪ እቲ ዝተዋሃበካ ሚሽን፣ ብርቱዕ ሰራዊት፣ ሓያል ሰብ፣ ሰዓሪ ሰብ ኢኻ። ሃሌሉያ። ኧረ ኣሜን ዶኒ። ከማን እዚአን ሕዝቦን ኢኹም። ንስኻ ብምኽንያት እግዚኣብሔር ምሳኻ ምህላው፣ ኣምላኽ ስለ ዝመረጸካ፣ ኣምላኽ ስለ ዝመረጸኪ፣ ኣምላኽ ናቱ ክትከውን ስለ ዝደለየ። ነምበር 1፣ ኣምላኽ ተስፋ ስለ ዝሃበካ፣ ብግልኻ ክኸውን ይኽእል እዩ፣ ብቓሉ ኣቢሉ ተስፋ ስለ ዝሃበካ። ጽኒዕርና እታ ሳልሰይቲ ኸዓ ስለ ሚሽን ዘለካ፣ ተልእኾ ስለ ዘለካ። ተልእኾ ኣለካ እስኪ በሉ። ዋው! ክገርመኩም እግዚኣብሔር ኣሰራርሑ ዘገርም እዩ። ማለት ታሪኽ ዝገብር ኣምላኽ እዩ። ብሓደ ፈራህ ዘይጠቀም ሰብሲ ታሪኽ ገይሩስ ሃገር ይዕሪፉ። ኣለኹም ነምሳይ? ለዊጡስ ነታ ሃገር ንምኽንያት ዕረፍቲ ክትከውን ገይርዋ። ኣምላኽ ዝተመስገነ ይኹን። ሓደ ካብቲ ጽቡቕ ናይ ጊዴዎን ነገር ክንሕዞ ዘለና ነገር ማለት እዩ፣ ኦነስቲ እዩ ነይሩ። እታ ቨሪ ኢምፖርታንት ካብኡ ክንወስዳ ዘለና፣ ምኽንያቱ ኣራጊፉ እንድዩ፣ ግን ኣምላኽ ምስ ተዛረቦሲ ርግጸኛ ክኸውን ደልዩ። እግዚኣብሔር ይዛረቦ ከም ዘሎ፣ ካብ ኣምላኽ ይሰምዕ ከም ዘሎ፣ ካብ ኣምላኽ ድምፂ ይመጾ ከም ዘሎስ እንታይ ክኸውን ደልዩ? ርግጸኛ ክኸውን ደልዩ። በል እግዚኣብሔር ካብ በልካ፣ ካብ ተዛረብካ፣ ንስኻ ትዛረበኒ ከም ዘለኻ፣ ንስኻ ምሽን ትህበኒ ከም ዘለኻ፣ ንስኻ ቃል ናባይ ተምጽእ ከም ዘለኻ ርግጸኛ ክኸውን ሲ መስዋእቲ ክገብር ተጸበየኒ። እግዚኣብሔር ክጽበየካ እያ፣ ግዲ የብልካ፣ ተጸብይዎ። መሊሱ ኸዓ ከረጋግጽ ደልዩ ኣረጋጊጹ። ምስ ወደአ እግዚኣብሔር ይመስገን፣ ሃሌሉያ። ኣእዳውን እግዚኣብሔር ሂቡ። ኧረ ኣሜን ባኒ። እስኪ ተማረኽ ቀልጢፍካ፣ ሃሌሉያ። ኣሜን ዶኒ። ቀልጢፍካ ንእግዚኣብሔር እንታይ ምግባር? ምምራኽ። ተፈጻምነት ክረክብ እግዚኣብሔር ዝበሎ ንበረኸት መታን ክከውን፣ ሃሌሉያ። መኸላእታ ዝኾነና እቲ ጸገም ረኣይዎ። ተስፋ ኣምላኽ ኣብ ህይወትና ከይፍጸም፣ እግዚኣብሔር ዝበሎ ብቕልጡፍ ኣብ ህይወትና ከይፍጸም፣ ንበረኸት ከይንኸውን፣ እቲ ካብቲ ቀንዲ ዕንቅፋታት ዝኾነና እቲ ርኢና ንነገራት ነምጽኦም ምኽንያታት እዩ። ምኽንያት መኸላእታ እዩ። ኣለኹም ነምሳይ? ምኽንያታት እዩ ኣቕሪቡ፣ ምኽንያት እዩ ደርዲሩ። ሎሚ እግዚኣብሔር ምኽንያተይ የወድኣኒ። ኣሜን ዶኒ። ሓቂ ዝመስል ምኽንያታት እኳ እዩ። ኣምላኽ ኣይገደፈናን፣ ምሳና የለን። ትምህርትን ተኣምራትን የለን። ለውጢ የለን። በቃ ዘለናዮ ኩሉ ሲ ኣምላኽ ምሳና ከም ዘየለ ዘረጋግጽ ምልክት እዩ ኢሉ ደርዲሩ። እግዚኣብሔር ከዓ ምኽንያቱ ኣወዲእዎ። ኢየሱስ ክርስቶስ ጎይታ እዩ። ኣምላኽ ከመይ ዓይነት ጥበበኛ ኣምላኽ ይመሲልኩም? ብምሉእ እቲ ምኽንያት ምስ ደርደረሲ ኣምላኽ ከመይ ኢሉ መልሲ ሂብሉ መሲሉ? ሓቅኻ እኳ ኢኻ፣ እዚ ከምዚ ዘይምፍጻሙ እዚ እቲ ምኽንያቱ፣ እዚ ዘይምዃኑ ከምዚ እዩ ኢሉስ ኤክስፕሌን ኣይገበረን እግዚኣብሔር። ኣለኹም ነምሳይ? እግዚኣብሔር ልክዕ ኩሉ ነገር ምስ ኣበለሲ እንታይ ኢልዎ መሲልኩም? ልኢኸካ ዶ ኣይኮንኩን? ተላኢኽካ ኢኻ በልዎ እስኪ ጥቓኹም ዘሎ። ልኡኽ ኢኻ እስከ በልዎ። ኖ፣ ኖ፣ ልኡኽ ኢኻ በልዎ። ልኢኸካ ዶ ኣይኮንኩን በልዎ። ኖ፣ ኖ፣ ልኢኸካ ዶ ኣይኮንኩን ኢልዎ። ሃሌሉያ። ብተዘዋዋሪ መገዲ እንታይ ዝብሎ ዘሎ መሲልኩም? ነዚ እትጠቕሶ ዘለኻ ምኽንያትሲ ንለውጢ ምኽንያት ክትከውን መልእኽተኛ ኢኻ። እዚ ኔጌቲቭ ዝመስል ኣምላኽ ከም ዘየለ ዘርእየካ ዘሎ ኩነታትሲ ንዕኡ ትግልብጥ መልእኽተኛ ኢኻ። ኧረ ኣሜን ዶኒ። ነዚ ኣብ ከባቢኻ፣ ኣብ ቤተሰብካ፣ ኣብ ኩነታትካ፣ ኣብ ማሕበርካ፣ ኣብ ህዝብኻ፣ ኣብ ወለዶኻ ኣምላኽ ከም ዘየለ፣ ህልውና ኣምላኽ ዘየርኢ ዝመስል፣ ዘረጋግጽ ዝመስል ነገርሲ ንዕኡ ንምግልባጥ መልእኽተኛ ኢኻ። ክብሪ ንጎይታ ይኹን። እታ ካልኣይቲ ቃል ኣብኣ ዘላ ረኣይዋ ኢኹም። ከይንሓልፋ ንሳ። ሕጂ ግና እግዚኣብሔር ሓዲጉና። ከምዚ ኢልዎ እግዚኣብሔር። እግዚኣብሔር ናብኡ ግልጽ ኢሉ፣ "ልኢኸካ ዶ ኣይኮንኩን በዛ ሓይልኻ እዚ፣ በዛ ሓይልኻ እዚ፣ በቲ ኣብ ውሽጥኻ ዘሎ ሓይሊ ግን እንታይ ዘይገበርካዮ፣ ሪኮግናይዝ ዘይገበርካዮ ኣለኹም ዶ ምሳይ? ዘይፈለጥካዮ። እስኪ ዘይፈለጥካዮ ሓይሊ ኣሎ ውሽጥኻ በሉ። ሃሌሉያ። መጀመርታ ኣብ 95 ምስ ወሰንኩ ንጎይታ ከገልግሎ ብዙሕ ቸርች ናይ ምምራሕ ተመክሮ የብለይን። እተን ዘገልግለን ኣብ ቤተ ክርስቲያን ኣብ ኣስመራ ውሱናት ኣገልግሎታት እየን ነይረን። ናይ ሆም ሴል መምህር ነይረ፣ ናይ ጸሎት ግሩፕ ኣገልጋሊ ነይረ። ኣብ መድረኽ ከዓ ቁሩብ ግዜታት ወፂአ ኣገልጊለ ኣለኹ። That's it። ሕጂ ቀዳማይ ካብ ኣስመራ ንመጀመርታ እየ ዝወፅእ ዘለኹ። ካልኣይ እታ ዝኸዳ ዘለኹ ማሕበር ህውከት እዩ ጸኒሕዋ። ከቢድ ሽግር ስለ ዝነበረ ኣብ ክልተ ክትግማዕ እታ ማሕበር በቃ ኣብ ክሳያ ዘላ። ካልእ ናይቲ ከባቢ ማለት እዩ ኣብ ስደት ድማ እያ ነይራ። ከቢድ ስደት ድማ ነይርዋ እታ ቤተ ክርስቲያን። ራብዓይ ቀንዲ፣ እቲ ቀንዲ ጃምዕ መስጊድ ዝበሃል ናይ ከረንቲ ዝዓበየ መስጊድ ኣብዚ እዩ ዘሎ። ኣብዚ ከዓ ማይበል ኣሎ። እታ ማሕበር ከዓ ኣብዚ ኣላ። መንፈሳዊ ውግእ ኣሎ። ምጽእ ምስ በልኩ፣ እቶም ኣገልገልቲ ኣቦታት እእትው ኣቢሎምኒ ናብታ ማሕበር፣ "እዚ ክመርሓኩም፣ እዚ ከገልግለኩም" ኢሎም ብምሉኦም ምስ ረኣዩኒ ድማ፣ "እዚ ደኣ ንእሽተይ ከመይ ገይሩ እዩ ነዛ ማሕበር ክመርሓ? ዕብይ ዝበለ ቀሺ ገለ ደኣ የምጽልና በልና እምበር፣ እዚ ደኣ ካባና ዝንእስ ከመይ ገይሩ እዩ?" ኩላቶም በቃ ክሳይ ገይሮም። ደሓር ክልተ ሰሙን ሙሉእ ክጽሊ ኣብ ቅድሚ ኣምላኽ፣ "እንታ ጎይታ ምርሓኒ፣ እንታይ እየ ክገብር?" እግዚኣብሔር ኣብኡ ብዙሕ ነገር ተዛሪብኒ፣ ማለትሲ ነዚ መደብና ዘብል ስለ ዘይኮነ፣ ግን እናጸለኹ ከለኹ ሓደ ሓዊ ካብ ኣስመራ ሓንቲ ደብዳቤ ሰዲድለይ። ኣብታ ደብዳቤ ከዓ ሓንቲ ጥቕሲ፣ ሓንቲ ዝተሰምረት ቃል ዘላታ እያ። እዛ ዝብለኩም ዘለኹ ቃል እያ። እንታይ ትብል ቃል ኣስሚሩ ሰዲድለይ? "በቲ ዘለካ ሓይሊ፣ በቲ ኣባኻ ዘሎ እንታይ ሓይሊ?" እስኪ በቲ ኣባኻ ዘሎ ሓይሊ ኢኻ ጅግና ንስኻ። በቲ ኣባኻ ዘሎ ሓይሊ ኢኻ ለውጢ ተምጽእ። በቲ ኣባኻ ዘሎ ሓይሊ ኢኻ ትዓዪ። ሃሌሉያ። ሕጂ ኣምላኽ እንታይ እዩ ዝገብር ዘሎ መሲልኩም? ናይ ኣተሓሳስባ ለውጢ እዩ ዘምጽእ ዘሎ። ኣብዚ ሰብ ዘሎ ኣተሓሳስባ፣ "ኣነ ፈራሄ፣ ኣነ ካብ ድኻ ቤተሰብ ዝመጻኹ እየ፣ ኣነ ዘይኮነለይ እየ፣ ኣነ ካብ ዓሌተይ እቲ ዝነኣስኩ እየ፣ ቁም ነገር ዝኸውን ሰብ ኣይኮንኩን" ማለት እዩ። ኣለኹም ዶ ምሳይ? ኣብ ጥልያን ደኣ ነይሩ ሓደ ቆልዓ ምስኪናይ፣ ዓይነ ስውር እንድዩ ነይሩ። ቃላቱ ክኸፍእ መዓት እዩ። በቃ ማለት ኣነ ቁርስስ እየ፣ ኣነ ክፉእ ሰብ እየ፣ ኣነ ዘይኮነለይ ሰብ እየ ኢሉ ክዛረብ ከሎ ከመይ ቀታሊ ቃል። በቃ ሕጂ ታዲኡ ትበኪ ከምኡ ክብል ከሎ። እዚ እዚ ከምኡ ዓይነት ሰብ እዩ ነይሩ። ኣነ ካብ ድኻ ቤተሰብ ዝመጻኹ እየ። ኣምላኽ ከዓ ይልውጥ ነይሩ፣ ኣተሓሳስባ ይለውጥ። ኣሜን እባን። ኣተሓሳስባና ይቐይር። ኣሜን። ኣተሓሳስባና ይለውጥ። ኣሜን ዶኒ። እግዚኣብሔር ናይ ውሽጢ ፈውሲ ይሰርሕ ነይሩ። ቅድሚ ናብቲ ውግእ ምውሳዱ፣ ቅድሚ ንዕረፍቲ ምግባሩ፣ ቅድሚ ኩነታት ብኡ ምስርሑ ሲ ውሽጡ እዩ ዝልውጥ ነይሩ እግዚኣብሔር። ኣረኣዩ እንታይ ይገብሮ ነይሩ? ይልውጦ ነይሩ። ኣሜን ዶኒ። ኧረ ኣሜን ዶኒ። እስከ እግዚኣብሔር ቅድሚ ብኣና ምጥቃሙ ኣረኣያና ዶ ይለውጥ? ኣተሓሳስባና ዶ እንታይ ይገብር? ይለውጥ። ሃሌሉያ። ውሽጣዊ ሕማምና ይፈውስ። ክብሪ ንጎይታ ይኹን። ናይዚ ሰብ እዚ ውሽጣዊ ሕማም እግዚኣብሔር ኣይደንቲፋይ ስለ ዝገበረ ንዕአን እዩ ዝፍውስ ነይሩ እግዚኣብሔር። ክብሪ ንጎይታ ይኹን። ፍርሃት ፍርሃት እንድሕር ኢልካ፣ ድሕሪ ባይታኻ ሰይጣን ከተንብብ እንድሕር ዝዕድመካ ሃልዩ፣ ዘለካ ንእስነትን ዘለካ ሽንፍናን ጥራይ ሰይጣን ከተንብቦ ዝገብረካ እንድሕር ኮይኑ፣ ክርስቶስ ዝሃበካ ደብዳቤታት ኣንብብ። ኣሜን ዶኒ። እስኪ ክርስቶስ ዝሃበካ ደብዳቤ ኣንብብ በልዋ። ሃሌሉያ። የሱስ ጎይታ እዩ። እታ ካልኣይቲ ዓባይ ለውጢ ኣብዚ ሰብ እዚ ክህሉ ገብራ ዝደለየ ሰብ፣ ናይ ሚሽን ሰብ ክገብሮ ደልዩ እግዚኣብሔር። ሰብ ብርቱዕ ዝኸውን ኣብዚ ምድሪ እዚ ሚሽን ተልይዎ ጥራይ እዩ። ተልእኾ ዘለዎ ሰብ ጥራይ እዩ ሓያል። ኣሜን ዶኒ። ተልእኾ ዘለዎ እንታይ እዩ? ሓያል እዩ። ሚሽን ዘለዎ ሰብ ሓያል ሰብ እዩ። ነዚ ኸዓኒ መን ከም ዝለኣኸካ ኸዓ ወሳንነት ኣለዎ። መንግስቲ ኣሜሪካ ዝለኣኾ ሰብ ብድሕሪኡ መንግስቲ ኣሜሪካ ከም ዘሎ እንታይ ይገብር እዩ? ይፈልጥ እዩ። The whole እቲ ዝረአን ዘይረአን ሓይሊ ናይ ኣሜሪካ፣ እቲ ኣብ ዓለም ዝፍለጥን ዘይፍለጥን ናይ ኣሜሪካ ሓይሊ ሲ ምስኡ ከም ዘሎ ይፈልጥ እዩ። And boldly ይወፅእ ማለት እዩ። ክብሪ ንጎይታ ይኹን። ከም ዝበልዎ ጣኹም ዘሎ ሰብ ተራ ናብራ ካብ ምንባር በልዎ፣ ከም መልእኽተኛ ንበር እስከ በሉ። ኣሜን ዶኒ። ከም እንታይ ኮንካ ንበር? መልእኽተኛ። You are messenger. መልእኽተኛ ከዓኒ ለኣኺ ኣለዎ፣ ተለኣኺ ኣለዎ፣ መልእኽቲ ድማ ኣለዎ። ብድሕሪኻ ዘሎ ናይ ሰማይ መንግስቲ፣ ብድሕሪኻ ዘሎ መላእኽቲ፣ ብድሕሪኻ ዘሎ ኩሎም ናይ ሰማይ ሓይልታት ምሳኻ ከም ዘለዎ ኣለለ። ኣሜን። ሳምታይምስ ምሳና ዘሎ ኣብ ውሽጥና ዘሎ ኮይና ምልላይ ተሳኢንና ዘሎ። በቲ ዘለካ እኳ እዩ ዝብሎ ዘሎ። ካብቲ ኣብ ዓለም ዘሎ ሲ ኣባኻ ዘሎ ይብርትዕ እኳ ኢሉ። ኣብ ውሽጥኻ ዘሎ ዝሓየለ፣ ኣብ ውሽጥኻ ዘሎ ዝኸበረ፣ ኣብ ውሽጥኻ ዘሎ ዝበርትዐ ኣሎ። ኣሜን ዶ ክሰምዕ? ሰማይ ምሳኻ ኣሎ። ሃሌሉያ። ጎይታ ድሕሪ ትንሳኤኡ ሲ ኣብ ከረን ርኸቡኒ ኢልዎም። መልእኽቲ ምስ ሃቦም ሲ ከምዚ ኢልዎም፣ ኪዱ ናብ ኩሉ ዓለም ነዚ መሰጅ እዚ፣ ነዚ ተልእኾ እዚ ሒዝኩም ኣብ ዝኸድኩሞ ዘበለ ኩሉ ክሳብ መወዳእታ ዓለም ኣነ ምሳኹም ኣለኹ። እንታይ ማለት ይመሲልኩም? መከራ ዝመስል ክትሓልፍ ከለኻ ኣነ ምሳኻ ኣለኹ። ማእሰርቲ ኣለኹ ምሳኻ። ጸበባ ኣለኹ ምሳኻ። ስደት ኣለኹ ምሳኻ። ልዕል ምባል ኣለኹ ምሳኻ። ትሕት ምባል ኣለኹ ምሳኻ። ናይ ሰማይ መንግስቲ ምሳኻ ኣላ። ሃሌሉያ። ጳውሎስ ከምዚ ኢሉ ኣብ ካልኣይ ቆሮንጦስ ምዕራፍ 2 ፍቕዲ 16፣ ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነቲኦም ካብ ሞት ናብ ሞት፣ ነቲኦም እውን ካብ ህይወት ናብ ህይወት ዝበጽሕ ሽታ ኢና። ነዚ ክእለት እዚ ዘለዎ መን እዩ ኢሉ ሓቲቱ። ንሕናሲ ኢሉ ብምኽንያት እቲ ዝተዋህበና ሚሽን፣ ብምኽንያት እቲ ዝተዋህበና ተልእኾ ሲ ኣብዚ ምድሪ እዚ ክንነብር ከለና ሲ ክዕበስ ዘይከኣል መኣዛ ናይ ክርስቶስ ኢና። ንገሊኣቶም ነቲ ዝተቐበልዎ ናብ ህይወት ነቀላጥፎም፣ ነቶም ዝነጸግዎ ድማ ናብ ሞት ነቀላጥፎም። እዚ ክእለት እዚ ዘለዎ መን እዩ ኢሉ? መን እዩ እዚ ክእለት እዚ ዘለዎ? ኣምላኽ ብክርስቶስ የሱስ ገይሩ ንዓኻ ከኣሊ ገይርካ። እዚ ክእለት እዚ ኣባኻ ክህሉ ገይሩ እግዚኣብሔር። እዚ ክእለት እዚ ኣባኺ ክህሉ ገይሩ እግዚኣብሔር። እዚ ክእለት እዚ ኣባይ ክህሉ ገይሩ እግዚኣብሔር። ክብሪ ንስሙ ይኹን። እዋ ንጊዴዎን ኣብቲ ምድሪ ዘሎ ሰራዊት ተዋጊኡ ንእስራኤላውያን ካብ ባርነት ነፃ ገይሩ እቲ ሃገር ብዕረፍቲ ንምንባር እዩ እቲ ሚሽኑ። ሓቀይ ምሽ? ፊዚካል ዝኾነ ነገር እዩ። ናታይ ናታትኩምን ሚሽን ድማ ኣብ ጸልማት ዘሎ ሰብ፣ ኣብ መንግስቲ ሰይጣን ዘሎ ሰብ፣ ኣብ ባርነት ኣብ ጭቆና ዘሎ ሰብ ካብቲ ዘለዎ ባርነት ነፃ ጌርካስ፣ ሓራ ጌርካስ ንዘለኣለም ዕረፍቲ ክረክብ ምግባር እዩ። ኣሜን ዶኒ? እሞ ብሓደ ፈራህን ጃጃውን ሰብ እግዚኣብሔር ኣብ እስራኤል እዚ ተኣምራት እዚ ካብ ገበረ፣ እተዛረቦ ካብ ፈጸመ፣ ኣባይ ናባኻትኩምን ዘይኮነሉ ምኽንያት ኣሎ? የለን። እግዚኣብሔር እቲ ዝበሎ ኣብ ህይወትና ተፈጻምነት ክረክብ፣ እግዚኣብሔር ቀልጢፉ ኣብ ህይወትና ክዓዪ ርእስና ምሃብ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ሃመር እገብረለን ኣለኹ ተን ነጥብታት ደጋጊመ ደጋጊመ ናብአን እየ ዝኽመላለስ ዘለኹ። እቲ ዘገድስ በልዎ፣ እቲ ዋና ነገር በልዎ፣ ኣምላኽ ምሳኻ ምዃኑ እዩ። ኣብ ምድሪ ዘሎ ነገር ምቕናዕን ዘይምቕናዕን ኣይኮነን እቲ ዋና ነገር። እቲ ኣብ ደገ ዝኸውን ነገር ምስላጡን ዘይምስላጡን ኣይኮነን እቲ ዋና ነገር። እቲ ዋና ነገር ኣምላኽ ምሳኻ ክህሉ እዩ። ህልውና ኣምላኽ ምሳኻ ምንቅስቓስ እንድሕር ጀሚሩ፣ ኣብ ዝኣተኻ እቶ፣ ኣብ ዝተደርበኻ ተደርበ። ንምኽንያት ለውጢ፣ ንምኽንያት ፈውሲ ኢኻ ትኸውን። እዚ ዮሴፍ ኣጸቢቑ ክምህረና ክእል እዩ። ኣምላኽ ምስ ዮሴፍ ስለ ዝነበረ፣ እቲ ምኽንያት እንታይ እዩ? ኣምላኽ ምስ ዮሴፍ ስለ ዝነበረ ሲ ኢዱ ዝቐንዓሉ ሰብ ነይሩ ይብለና። ግን እቲ ኣብ ዳውን ናይ ህይወቱ ረኣይዎ። እንዳ ጶጢፋር ነይሩ እዩ፣ ኣምላኽ ምስኡ ነይሩ እዩ። ኣብ ቤት ማእሰርቲ ነይሩ እዩ፣ ኣብ ቤት ማእሰርቲ ኣምላኽ ምስኡ ነይሩ እዩ። ፕራይም ሚኒስተር ኮይኑ ኣብ ንግስነት ነይሩ እዩ፣ ኣምላኽ ምስኡ ነይሩ እዩ። ናይ ዓወቱ ምስጢር፣ ናይ ሓይሉ ምስጢር ኣምላኽ ምስኡ እዩ ነይሩ። ሎሚ ኸዓ እግዚኣብሔር ዘዛረበና ዘሎ እቲ ኣውትዋርድ ዘይኮነ ነገር ኣይኮነን። ኣምላኽ ምሳና ምህላው እዩ ዘገድስ። ኣምላኽ ምሳና ምውፅኡ እዩ ዘገድስ። እግዚኣብሔር ምሳና ምህላው፣ እግዚኣብሔር ምሳና ምእታውን ምውፅኡን፣ ህልውንኡን ጽላሉን ምሳና ምህላውን ጥራይ ዘገድሰና ኣሕዋተይ። ናይ ኣምላኽ ሰባት ነቲ ህልውና ኣምላኽ ሰንሲቲቭ ክኾኑ ምስ ጀመሩ፣ ሙሴ እኮ ምሪጽዎ እዩ። ግዲ የብልካን፣ ዘሳልጠልካ መልኣኽ እንታይ ክገብረልካ እየ? ክሰደልካ እየ። ዘሳልጠልካ መልኣኽ ምሳኻ ክኸይድ እዩ። ክቕርደዱ ዘለዎም ቅድሜኻ ዘለዉ እንታይ ክገብሮም እዩ? ክቕርድዶም እዩ። ዓወት ተደሊኻ ዓወት ክበካ እዩ። ክትገብሮ ትደሊ ነገራት መልኣኸይ ከይዱ ሲ ክገብሮ ይኽእል እዩ። ሙሴ ግን እንታይ ኢሉ? ንስኻ ኢኻ ተድልየና። ኣሜን ዶኒ? ንስኻ ዘይብሉስ ሓንቲ ስድሪ ምኻድሲ ኣይኹነልና። ናትካ ምሳይ ምህላው እዩ ንዓይ ዘገድሰኒ። እግዚኣብሔር ኣምላኽ ዝተመስገነ ይኹን። ብድሕሪኡ ኣእዳው ሂቡ ጊደዎን። እምበኣር ከምኡ ተኾይኑ ንእግዚኣብሔርን ንጌዴዎንን ክስዕብ እየ ዝብል ተልዩ እንታይ ግበር ኢሉ? ይውፃእ ኢሉ። ንእግዚኣብሔርን ንጌዴዎንን ዝስዕብ ህዝቢ ወፂኡ። እቲ ታሪክ ቀጽልዎ ኢኹም። ብዘገርም መገዲ ኸዓ ንሚድያናውያን እንታይ ገይርዎም? ስዒርዎም። ብዘገርም መገዲ ድማ እግዚኣብሔር ዓወት ሂብዎም። ብዘገርም መገዲ ድማ ታሪክ ናይዚ ሰብን ታሪክ ናይቲ ህዝብን ለዊጡ እግዚኣብሔር። ከምዚ ትብል እታ ቃል፣ ሚድያናውያን ኣብ ቅድሚ ደቂ እስራኤል ተዋረዱ፣ መሊሶም ከኣ ርእሶም እንታይ ኣይገበሩን? ኣየልዓሉን። እታ ሃገር ድማ ብዘበን ጌዴዎን 40 ዓመት እንታይ ገበረት? ዓረፈት። ኣይ፣ እቲ ታሪክ ኣጀማምርኡ እሞ ረኣይዎ። እስኪ ከም ዝበልዎ፣ ጥራይ ሕራይ በል እምበር በልዎ። ካብ ኣጀማምራኻ ኣወዳድኣኻ ዘገርም ክኸውን እዩ። ብኻልእ መገዲ ብኸመይ ጀሚርካ፣ ኣበይ ቦቒልካ፣ እንታይ እዩ ድሕሪ ባይታኻ፣ እንታይ እዩ ዓሌትካ፣ እንታይ እዩ ደረጃ ትምህርትኻ፣ እንታይ እዩ ዘለካ ስንፍናን ብርታዕን፣ እሱ ኣይኮነን ዘገድስ። ምስ ኣምላኽ ተሰማሚዕካ ምውፃእ እዩ ዘገድስ። ንሓሳብ ኣምላኽ ሕራይ ምባል እዩ ዘገድስ። ኣምላኽ ዝተመስገነ ይኹን። ኣምላኽ ናብ ምንታይ ክንመጽእ እዩ ዝደልየና ዘሎ መሲልኩም? ኣብ ሓንቲ ዕጽውቲ ማዕጾ ክንመጽእ ይደልየና ኣሎ። ኩላትና ኣብ ኮንፈረንስ እግዚኣብሔር ዝበሎ እዩ ዝኸውን ኣብ ህይወተይ ክንብል ቀሊል እዩ። ሓቀይ ምሽ? እቲ ጓይላ ምስ ደመቐ፣ ምስ ዓመረ፣ ኖ፣ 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 እግዚኣብሔር ከውፃኒ እዩ፣ ከዝረኒ እዩ፣ ኩሉ ነገር። ግን ሞት እናጠዓመካ ከሎ፣ ምርር እናበለካ ከሎ፣ ጸላኢ ወሓጥኩኻ እንዳበለካ ከሎ፣ ኣጥፋእኩኻ፣ በቃ እዚ መወዳእታኻ እዩ እንዳበለካ ከሎ ሲ እግዚኣብሔር እቲ ዝበሎ እዩ ኣብ ህይወተይ ዝፍጸም። ንኣምላኸይ ይኣምኖ እየ። እረ ኣሜን ዶኒ። ንኣምላኸይ እንታይ ይገብሮ እየ? ሕጂ ሎሚ እግዚኣብሔር ክዛረቦ ዝደለየ ንዓና እዚ ኣዋጅ እዚ እንዳኣወጅና ክንወፅእ እግዚኣብሔር ዝበሎ ስለ ዝኸውን ምኽንያት ኣምፂና ኢና። ስለምንታይ እግዚኣብሔር ዝበሎ ዝኸውን? ኣምላኽ ሓሳዊ ስለ ዘይኮነ፣ ኣምላኽ ዝጨንቆ ስለ ዘየለ፣ እቲ ንሰብ ዝኸበዶ ንኣምላኽ እንታይ ስለ ዘይገብሮ? ስለ ዘይከብዶ። ኦኬ፣ እዚ መሰረትና እዩ። ግን ሲትዌሽን ናትና ኣሎ፣ ኩነታትና ኣሎ። ኣብ ውሽጣዊ ሕማማት ዘለና፣ ኣተሓሳስባ ጸገም ዘለና፣ ጸላኢ ዘቐበለና፣ ካብ ቤተሰብና፣ ካብ ዓሌትና፣ ካብ ወለዶና፣ ካብ ሃገርና፣ ካብ ህዝብና ዝወሰድናዮ መኸላእታ ዝኾነና ነገር ንዑ ክንድርብ እሞኒ ምስ ሃዋርያ ጳውሎስ ኮይንና ኣብ ውሽጢ ማዕበል ድዩ ኣብ ውሽጢ ራህዋ፣ ኣብ ውሽጢ ጸበባ ድዩ ኣብ ውሽጢ መከራ ኮይንና ሲ ንኣምላኸይ ይኣምኖ እየ። ንኣምላኸይ ይኣምኖ እየ እስከ በሉ። ሓንቲ ከባድ ድምፂ ሰይጣን ኣብ ህይወተይ ዝሰማዕኩላ ግዜ ኣብ ማእከል ሰሃራ ኮይንና መበል 14 መዓልቲ ነይሩ። መካይን ኣብ መገዲ ተሰይረን፣ ኩሉ ከቢድ እዩ ነይሩ። ሳርቫይቭ ንምግባር እቲ ዘይግበር ነገር ዝገበርናሉ እዋን እዩ ነይሩ። ኣጋንንቲ ክለፋለፉ ጀሚሮም፣ ንሓደ ጸልየሉ፣ ካብኡ ወፂኡ ናብ ሓንቲ ጓል ኣትዩ፣ ናይ ባርያ መንፈስ እየ፣ ናብዚ ናተይ ቴሪቶሪ እንታይ ክትገብሩ መጺኹም ኢሉና። 14 መዓልቲ ምግቢ ስለ ዘይተመገብና ትሬን ነይራ ፀሓይ፣ ኣብራኸይ ራዕራዕ ክብል ጀሚሩ። ሬዚስት ምግባር ስኢነ። ንናብቲ ትሕቲ መኪና፣ ፀሓይ ከዓ ስለ ዝነበረ ኣብታ ትሕቲ መኪና ኮፍ ኢለ። ኣብ ልዕለይ ኮይና "ደሓን ዲኻ? ኣጆኻ፣ እግዚኣብሔር ክረድኣና እዩ" ትብለኒ ነይራ። ኣብ ውሽጠይ ከ እንታይ ትሰምዕ ነይረ ትፈልጡ? ታሪኽካ ኣብዚ ውቅዕ እዩ። ራእይኻ ኣብዚ ኣውቂዑ። ነዛ ጓል ሰብ ለኪምካያ ትጠፍእ ኣለኻ። ተወዲኡ ታሪኽካ ዝብል ንኣእምሮይ ዝብፅብፅ ድምፂ ይሰምዕ ነይረ። እተን ጸልማት እየን ሓሊፈን፣ እግዚኣብሔር ይባረኽ። ምናልባት እዚ ፊዚካል ዝሓለፍናዮ፣ ኣብ ማእከል ምድረ በዳ ኣብዚ ኾንካ፣ ኣብ ገዛኻ ኾንካ፣ ኣብ ማእከል ብዙሓት ኮንካ፣ ኩሉ ነገር ከለካ ተኸዲንካ፣ ውሽጥኻ ግን ዝጸበበካ ሰብ ክትህሉ ትኽእል ኢኻ። ውሽጥኺ ዝጸበበኪ ሰብ ክትህልው ትኽእል ኢኺ። ገለ ድምፂ ዝመጸካ፣ ገለ ድምፂ ዝመጸኪ ሰብ ክትህልው ትኽእል ኢኺ። ሎሚ እግዚኣብሔር ኣምላኽ እንታይ ዝብለና ዘሎ? ኣነ ዝበልክዎ እዩ ዝፍጸም። ኣምላኽ ዝበሎ እዩ ዝወርሰኒ በሉ። ኣምላኽ ዝበሎ እዩ ዝወርሰኒ። ሃሌሉ። ኣምላኽ ተዛረቦ እዩ ዝወርሰኒ። እግዚኣብሔር ዝበሎ እዩ ኣብ ህይወተይ ዝፍጸም። እግዚኣብሔር ይመስገን። ሃሌሉያ በሉ። እቲ ኣውትካም ከኣኒ እሳ ተዛሪበ ክውድእ ክንጽሊ ኢና። ኣምላኽ ዝኸብረሉ ኣውትካም ክኸውን ምእንቲ ሲ ዓሪፍካ ንብዙሓት ንዕረፍቲ ክትከውን። እ? ዓሪፍካ ንብዙሓት እንታይ ክትከውን? ሃገር ብምሉኣ ዘዕርፍ ሰብ እዩ ኮይኑ ሰብ እዚ። ሎሚ ሕንቅል ሕንቅሊተይና ፈዊስዎ ሲ ብዙሓት ሰባት ናብ ዕረፍቲ ነምጽእ ሰባት ክንከውን። ንዝተናወጸት ቤት ምኽንያት ዕረፍቲ ክንከውን። ንዝተናወጸ መንእሰይ ምኽንያት ዕረፍቲ ክንከውን። ንዝተናወጸት ኣደ፣ ንዝተናወጸ ኣቦ፣ ንዝተናወጸ መሳርሕቲ፣ ንዝተናወጸ በቃ ናትና ሽርካ፣ ኤኒባዲ ኣብ ዙርያና ዝኸውን ዘሎ ሲ ነዚ ጊዴዎን እኳ ተጠቂሙ ንሃገር ዘዕረፈስ ንዓኻ ተጠቂሙ እግዚኣብሔር ንዕረፍቲ ምኽንያት ክገብረካ። ሃሌሉያ። እቲ ዕዉት ዝኾነ ሚራክል እንታይ እዩ ተልኩምኒ? ክልተ ነገር እዩ ዘምጽእ። ዕዉት ዝኾነ ተኣምራት፣ ሳክሰስፉል ዝኾነ ሚራክል ኣብ ህይወትና ተፈጺሙ ክንብል እንድሕር ኮይንና፣ ቀዳማይ ንኣምላኽ ክብሪ ከምጽእ ኣለዎ። እንታይ ክገልጽ ኣለዎ? ክብሪ ኣምላኽ ዘምጽእ ክኸውን ኣለዎ። ኧረ ኣሜን እባኒ። እስከ ዝፍጸም ዘበለ ኣብ ህይወተይ በሉ። ሃሌሉያ። ክብሪ ኣምላኽ ዘምጽእ ክኸውን ኣለዎ። ካልኣይ ምድሓን እዩ ዘምጽእ። እንታይ እዩ ዘምጽእ? ምድሓን እዩ ዘምጽእ። ናይ ሚራክል ኦልቲሜት ፐርፐስ ማለት እዩ እዚ ነገር እዩ። ኢየሱስ ክርስቶስ እታ ናይ መጀመርታ፣ እታ ፈላሚት ዝኾነት ተኣምራቱ ዝገበራ እዚኣ እያ ኣርእያና። ኣለኹም ነምሳይ? ክብሪ ኣምላኽ ተራእዩ፣ ክብሪ ኣምላኽ ተገሊጹ። ኧረ ኣሜን ዶኒ። ክብሪ ኣምላኽ እንታይ ኮይኑ? ተገሊጹ። ናይ ማንም ስም ገኒኑ ኣይተራእየን፣ ክብሪ ኣምላኽ ግን ወፂኡ። ስም ኣምላኽ ግን ገኒኑ። ሃሌሉያ። ሰባት ከኣ እንታይ ኮይኖም? ድሒኖም። ኧረ ኣሜን ዶኒ። በቃ ንጎይታ ከምኡ ንበሎ። ሃሌሉያ። ካብ ኩነታተይ ኣውፂእኻሲ ክብርኻ ዝገልጽን ምድሓን ዘምጽእን ግበረና። ሃሌሉያ። እግዚኣብሔር ዝበሎ እዩ ዝፍጸም ኣብ ህይወትና። ተሲና ንጎይታ ከነመስግኖ ኢና። ሎሚ ሓደ ነገር ክንሓስብ እደሊ ኣለኹ። ንተሲ ካብ ዘለናዮ እሞ እግዚኣብሔር ይባረኽ። ብግልኺ እግዚኣብሔር ዝተዛረበኪ ነገር ኣምጽዮ ሕጂ። ብግልኻ እግዚኣብሔር ዝተዛረበካ ነገር ኣምጻዮ። ብቓሉ እግዚኣብሔር ዝተዛረበኪ ነገር ኣምጽዮ። ብቓሉ እግዚኣብሔር ኣምላኽ ዝተዛረበና ነምጻዮ። እግዚኣብሔር ዝበለና ነገር ነምጻዮ ኣሕዋተይ። ሎሚ ዓይኑ እናረኣየ ጸላኢና፣ እዝኑ እናሰምዐ ኣብ ቅድሚ ጸላእትና ክንእመን ኢና። ኣምላኸይ ዝበሎ እዩ ዝኸውን። ኣሜን ዶ? ኣምላኸይ እንታይ ዝገበሮ? ታሪኸይ በዚ ኣይኮነን ዝውዳእ በሉ። ሃሌሉያ። እስኪ ከምቲ ዝጀመርክዎ ኣይውድእን እየ በሉ። ሃሌሉያ። ከም ዘለኽዎ ኣይውድእን እየ በሉ። ሃሌሉያ። ነን ኣይውድእን እየ በሉ። ሃሌሉያ። ናይ ብሓቂ ነዚ ቃል እዚ ተኣምንዎ ተኾንኩም ታሪኸይ በዚ ኣይውዳእን እዩ በሉ። ሃሌሉያ። እነ ታሪኸይ በዚ ኣይውዳእን እዩ። እቲ ፊልም በዚ ኣይውዳእን እዩ። ኣይውዳእን እዩ በዚ። ኣምላኸይ ዝበሎ እዩ ዝፍጸም። ሃሌሉያ። ኣምላኸይ ዝበሎ እዩ ዝፍጸም። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ፍርሃት ፍርሃት እብለኩም ተልዩ፣ ኣነ ብክርስቶስ ኢየሱስ መንፈስ ፍርሂ ኣይተቐበልኩን። መንፈስ ሓይሊ እየ ተቐቢለ በሎ። ሃሌሉያ። ኢየሱስ ክርስቶስ ጎይታ እዩ። መልኣኽ መጺኡ ንጊዴዎን ነቲ ፈራህ ጅግና ኢልዎ። ሎሚ እግዚኣብሔር ብቓሉ ገይሩ ኣታ ሓያል ጅግና እብለክ ኣለኹ። ኣታ ሓያል ጅግና እብለካ ኣሎ። ኧረ ኣሜን እባኒ። ምናልባት ድሕሪ ባይታኻ ዝጠቅም ታሪኽ የብሉን። ዝበቖልካሉ ቤት፣ ዝመጻኻሉ ዓሌት፣ ዝመጻኻሉ ሃገር ምናልባት ጸሊካ ክኸውን ይኽእል እዩ። ኣምላኽካ ግና ታሪኽ ዝልውጥ ኣምላኽ እዩ። ኧረ ኣምላኽካ ታሪኽ ዝልውጥ ኣምላኽ እዩ። እስከ I am good enough በሉ። ሃሌሉያ። ኧረ ኣነ ኣብ ኣዒንተይ እስከ በሉ ንእሽተይ ኣይኮንኩን። ሃሌሉያ። ኣምላኽ ከምቲ ዝርእየኒ እየ በሉ። ሃሌሉያ። ኧረ ኣምላኽ ከምቲ ዝርእየኒ እየ በሉ። ሃሌሉያ። ኧረ ኣሜን ዶኒ። ኣታ ኣምላኽ ከምቲ ዝርእየኒ እየ በሎ። ሃሌሉያ። ኣምላኽ ከምቲ ዝርእየኒ እየ። ሃሌሉያ። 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 ኤርምያስ ከምኡ ጸገም ነይርዎ። ቆልዓ እየ ይብል ነይሩ። ንእሽተይ እየ ኣነ ክገብር ኣይክእልን እየ። እግዚኣብሔር ብዘይጠቅም ነገር እዩ ዝገብር። ሃሌሉያ። በቲ ዘይጠቅም ነገር ዝጠቅም ነገር ይገብር። በቲ ዘይረብሕ ነገር ዝረብሕ ነገር ይገብር። ክብሪ ንጎይታ ይኹን። ምህላውካ ጥራይ እዩ በልዎ ንጎይታ። ናትካ ምህላው የገድሰኒ እዩ በልዎ። ምህላውካ እዩ ዘገድሰኒ በልዎ። ምህላውካ እዩ። ሃሌሉያ። ከምዚ ኸዓ ክንጽሊ ኣሕዋተይ፣ መልእኽተኛ ግበረኒ። ኧረ ኣሜን ባኒ። ሚሽን ማይንድ ግበረና። ሃሌሉያ። ኣብዛ ዓለም እዚ ምንባርና ዘይተረፈና ሓያላት ሰባት ኮይንና ጽልዋ ገዲፍና እንሓልፍ ሰባት ክንከውንሲ ናይ ሚሽን ሰባት ክገብረና እግዚኣብሔር። ኧረ ኣሜን ዶኒ። መልእኽትኻ ንሓደ ሰብ ክኸውን ይኽእል እዩ። መልእኽትኻ ንሓንቲ ቤተሰብ ክትከውን ትኽእል እያ። መልእኽትኻ ንኮንግሪጌሽን ክኸውን ይኽእል እዩ። መልእኽትኻ ንኸተማ ክኸውን ይኽእል እዩ። ኣለኹም ዶ ምሳይ? ኣታ ኣለኹም ዶ ምሳይ? እግዚኣብሔር ናብ ሓደ ሰብ ክልእኸካ ይኽእል እዩ። እግዚኣብሔር ናብ ሓደ ቤተሰብ ክልእኸካ ይኽእል እዩ። እግዚኣብሔር ናብ ሓደ ከተማ ክልእኸካ ይኽእል እዩ። እግዚኣብሔር ናብ ሓደ ማሕበር ክልእኸካ ይኽእል እዩ። ኣነ መልእኽተኛ እየ። ሃሌሉያ። ሰማይ ምሳይ ቆይሙ ኣሎ። ሃሌሉያ። ኢየሱስ። ሰይጣን ስማዕ በልዎ። ኖ፣ ኖ በልዎ እስኪ፣ ሰይጣን ስማዕ። ሰይጣን ስማዕ በልዎ። እዚ ማዕበል እዚ ኣየጥሕለንን እዩ። እዚ ማዕበል እዚ ኣይቀትለንን እዩ። እዚ ማዕበል እዚ ኣየትርፈንን እዩ። ንኣምላኸይ፣ እስኪ ንኣምላኸይ በሉ። ንመን እየ ዝብል ዘለኹ? ንመን እየ ዝብል ዘለኹ? ነቲ ዘይሕሱ ኣምላኸይ፣ ነቲ ዘይጨንቆ ኣምላኸይ፣ ነቲ ኩሉ ዝከኣሎ ኣምላኸይ፣ ከምቲ ዝበሎ፣ ኧረ ከም ተዛረቦ፣ ከምቲ ዝበሎ፣ ከም ተዛረቦ፣ ኣብ ህይወተይ፣ ኣብ ቤተይ፣ ኣብ ደቀይ፣ ኣብ ማሕበረይ ከም ዝኸውን ይኣምኖ እየ። ሃሌሉያ። ተባረኽ እግዚኣብሔር። ሸሌቦራ ማግላዲያና ናና ናና ናማሳ። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር እግዚኣብሔር ዝበሎ እሱ እዩ ዝኸውን። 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 ንሓሶት ሰይጣን ንሓሶት ሰይጣን ከይሰምዕ እዝነይ እዝነይ ዓቲበ ዝበሎ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ንሓሶት ሰይጣን ከይሰምዖ እዝነይ ዓቲበ ዝበሎ ከም ዝገብሮ ኣምላኸይ ይኣምኖ እየ። ኣምላኸይ ከይሕሱ ኣምላኸይ ከይሕሱ ሰብ ኣይኮነን። ከምዚ ሰብ ኣይኮነን። ከይጠዓስ ከይጠዓስ ድማ ወዲ ሰብ ኣይኮነን። ወዲ ሰብ ኣይኮነን። ኣይኮነን፣ ኣይኮነን፣ ኣይኮነን። ኣይኮነን። ኣይኮነን፣ ኣይኮነን፣ ኣይኮነን። ስለዚ እግዚኣብሔር ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። እግዚኣብሔር ኣምላኸይ ከም ተዛረቦ እምበር በጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ኣምላኸይ ከም ተዛረቦ ኣበይ ኣሎ እቲ ጣቕዒት እስከ? ሃሌሉያ። ኣይነብርን። ኣምላኸይ ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ኣምላኸይ ከም ተዛረቦ እምበር በጋጣሚ በጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚ ሓደ ነገር ኣስምዕዎ። ንሓሶት ንሓሶት ሰይጣን ከይሰምዕ እዝነይ ዓቲመየ ዓቲመየ ዝበሎ ከም ዝገብሮ ከም ዝገብሮ ኣምላኸይ ይኣምኖ። ኣምላኸይ ይኣምኖ እየ። ንሓሶት ሰይጣን ንሓሶት ሰይጣን ከይሰምዖ ሰይጣን። ንሓሶት ሰይጣን ከይሰምዖ። እዝነይ ሓቲመየ ዝበሎ ከም ዝገብሮ። ኣምላኸይ ይኣምኖ። ኣምላኸይ ከይሕሱታ። ኣምላኸይ ከይሕሱ። ሰብ ኣይኮነን። ሰብ ኣይኮነን። ከይጠዓስ ድማ። ከይጠዓስ ድማ። ወዲ ሰብ ኣይኮነን። ወዲ ሰብ ኣይኮነን። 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 ኣምላኸይ በሉ እስኪ። ኣምላኸይ ከምቲ ዝበሎ ብእልልታ ንጎይታ ሃብዎ ክብሪ ሃለ። ኣምላኸይ ከም ዝበሎ። ከም ዝተዛረቦ በጋጣሚ ኣይነብርን። መን ከም ዝበሎ? ከም ዝበሎ በዕድለይ ኣይነብርን። ኣምላኸይ። ኣምላኸይ ከም ተዛረቦ። ኣበይ ኣሎ ጣቕዒት? ጣቕዒት የለን፣ ጣቕዒት የለን። ኣይነብርን። ይስማዕ ሰይጣን። ከም ተዛረቦ በዕድለይ ኣይነብርን። ኣምላኸይ። ኣምላኸይ ከም ተዛረቦ በጋጣሚ ኣይነብርን። ኣምላኸይ ዝበሎ እሱ እዩ ዝኸውን። ኣምላኸይ ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እስኪ እግዚኣብሔር። እግዚኣብሔር ዝበሎ። መን ዝበሎ እዩ ዝኸውን? እሱ እዩ ዝኸውን። መን ዝበሎ እዩ ዝኸውን? እግዚኣብሔር ዝበሎ እሱ እዩ ዝኸውን። መን ዝበሎ እዩ ዝኸውን? እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ። በልዎ ሰይጣን፣ ንሓሶት ሰይጣን። ንሓሶት ሰይጣን በሉ እስኪ። ንሓሶት ሰይጣን ከይሰምዖ እዝነይ ሓቲመየ ዝበሎ ከም ዝገብሮ ኣምላኸይ ይኣምኖ እየ። ንሓሶት ሰይጣን። ንሓሶት ሰይጣን ከይሰምዖ እዝነይ ሓቲመየ ዝበሎ ከም ዝገብሮ ኣምላኸይ ይኣምኖ እየ። ኣምላኸይ ከይሕሱ። ኣምላኸይ ከይሕሱ። ኦ፣ ወዲ ሰብ ኣይኮነን። ሰብ ኣይኮነን። ከይጠዓስ ድማ። ከይጠዓስ ድማ። ወዲ ሰብ ኣይኮነን። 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 ሃሌሉያ! ሃሌሉያ! ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። በቃ ከም ዝበልዎ ሰይጣን ዓይኑ እንዳረኣየ ጸላኢና፣ እዝኑ እንዳሰምዐ ምስጋናና፣ እግዚኣብሔር ክረድኣና እየ። ንጉድጓድና ማይ ክመልኦ እየ። ሃሌሉያ። ንዘምራ ዶ እዛ መዝሙር? ሃሌሉያ። ፕሬዝ ጋድ። ሃሌሉያ። ሰይጣን ይስማዕ፣ ኩነታት ይስማዕ፣ ስጋኻ ይስማዕ፣ ኣእምሮኻ ይስማዕ፣ ሃዋሁ ይስማዕ፣ እግዚኣብሔር ዝበሎ ክኸውን እዩ። ሃሌሉያ። እግዚኣብሔር እግዚኣብሔር ባሪኹና እዩ። ንጉድጓድናስ ማይ መሊኡ። ዓይኑ እናረኣየ፣ ዓይኑ እናረኣየ ጸላኢና፣ እዝኑ እናሰምዐ ምስጋና። እግዚኣብሔር ባሪኹና እዩ። ንጉድጓድናስ ማይ መሊኡ። እስኪ ሃሌሉያ። እግዚኣብሔር ፈዊሱና እዩ። ንጉድጓድና ማይ መሊኡ። እግዚኣብሔር፣ እግዚኣብሔር በጺሑና እዩ። ንጉድጓድናስ ማይ መሊኡ። ዓይኑ እናረኣየ፣ ዓይኑ እናረኣየ ጸላኢና፣ እዝኑ እናሰምዐ ምስጋና። እግዚኣብሔር ባሪኹና እዩ። ፈዊሱና እዩ ትብሉ እስኪ። እግዚኣብሔር ፈዊሱና እዩ። ንጉድጓድና እግዚኣብሔር በጺሑና እዩ። እግዚኣብሔር በጺሑና እዩ። ንጉድጓድና ረዲኡና እዩ። እግዚኣብሔር ረዲኡና እዩ። ክብሪ ንስሙ ይኹን። ክብሪ ንመን ይኹን? ኢየሱስ ክርስቶስ ጎይታ እዩ። ናይ መወዳእታ ኣምላኽ ዝተመስገነ ይኹን። ክንእመን ኢና። ንኣምላኸይ እስከ በሉ። ንሱ ዝበሎ ኣብ ህይወተይ ከም ዝፍጸም ንኣምላኸይ ይኣምኖ እየ። ንኣምላኸይ ይኣምኖ እየ። ንኣምላኸይ ይኣምኖ እየ። ሃሌሉያ። ጎይታ ተመስገን። ጎይታ ተባረኽ። ጎይታ ልዕል በል። ሽምካ ንዘላለም ይባረኽ። ጎይታ ከምዚ ኢሉ ጸልዩ ኣሎ። ንዝኣምን ኩሉ ይከኣል እዩ ምስ በልካዮስ፣ ይኣምነካ ኣለኹ፣ ንዘይምእማነይ ደግፈኒ ኢሉ። ጎይታ ንዘይምእማንና ደግፈና። ኣመንቲ ክንከውን፣ ኣመንቲ ክንከውን፣ ነቲ ተስፋ ቃል ሒዝና ክንወጽእ፣ ተዛረብካና ክንሕዝ። እግዚኣብሔር ኣምላኸይ ብኢየሱስ ክርስቶስ ስም እዚ ንጽሊ ኣለና። እግዚኣብሔር ኣምላኽ ብምፍላጥ ጎይታና ኢየሱስ ክርስቶስ ኣብ ውሽጢ መንፈስኩም ጸጋን ሰላምን ይወስኸልኩም። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኸልኩም። ኣብ ሰውነትኩም ሓይልን ጥዕናን ጉልበትን ይወስኸልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይወስኸልኩም። ኣብ መደባትኩም፣ ኣብ ምእታውኩም፣ ኣብ ምውጻእኩም ዓወትን ኣሳልጦን በረኸትን ይወስኸልኩም። ዓሪፍኩም ንዕረፍቲ ምኽንያት ይግበርኩም። ተባሪኽኩም ንበረኸት ምኽንያት ይግበርኩም። ተፈዊስኩም ንፈውሲ ምኽንያት ይግበርኩም። ብስም ኢየሱስ ክርስቶስ ተባረኹ።